ብዋጋ ብሓርነት ተደቢሱ። ኤርትራ፣ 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 ባዜማናይ ተደምሲሱ። መስዋእታ ብሓርነት ተደቢሱ። ሰላም፣ ሰላም፣ ጀምዓ ኩልኩም። ባቤክ ጀምዓ ኩልኩም ሰላም፣ ሰላም። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር፣ ናይ ሎሚ ምሸት መደብና መደብ ደቂ ሓደ ልቢ ሓድሽ መደብ ይብልናን። ምናልባት ከይተራኸብና ቀኒና ንውሕ ዝበለ ግዜ ምስ ሰናይ ቁረትዩ። ምናልባት ኩሉ ግዜ እቶም ኣብዚ ድሃይ ዝፈለጥኩም፣ ኩሉ ግዜ ማሕበራዊ ህይወት ስለ ዘሎ፣ ኣብቲ ማሕበራዊ ህይወት ከኣ ሓደ ሓደ ግዜ እቲ ሰዓታት ስለ ዝመሓላለፈኒ፣ ብኸምኡ እየ ዝኣተኹ እምበር፣ ብዛዕባ ጥዕናይ 150 ካብ 100 ክብሪ ነቲ ሰማይ ምድሪ ዝፈጠረ ልዑል ፈጣሪ ኣላህ ኣምላኽ ማለት እዩ። ሕራይ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ ሕጂ እውን ብሓድሽ ኣርእስቲ ኣይኮነን። ምናልባት ቀዳማይ ዕማም ወፈያ ንሓይልታት ምክልኻል ኤርትራ ዝብል፣ ተወሳኺ እውን ከምኡ ምድላዋት ናይ 20 ሰነ እውን እንታይ ይመስል ኣሎ ንዝብል ኢና። ስለዚ ናይ ሎሚ ምሸት መደብና ኣብዚ ክኸውን፣ ሰናይ ምክትታል ክኾነልና ንኩላኹም መደብና መደብ ደቂ ሓደ ልቢ ደጊመ ይምሕጸን። ሕራይ እምበኣር ናይ ሎሚ ምሸት ምናልባት ቀዳማይ ዕማም ኢልናዮ ዘለና ኣብዚ ወርሒ ጉንበት ቀዳማይ ዕማም ኢና ንብል ዘለና፣ ዓጺና ኣይኮና ንብል ዘለና፣ ትፈልጥዎ ዘለኩም ዓጺና ኣይኮናን። ምናልባት ኣብዚ ናይ ቀዳማይ ዕማም ብንጹር ግን ንምንታይ ኢና እዚ ቀዳማይ ዕማም ኢልናዮ ዘለና? እዚ ቀዳማይ ዕማም ወፈያ ንሓይልታት ምክልኻል ኤርትራ ዝብል ምናልባት ኣብዚ ንፈልጦ ኢና፣ ኩላና ነናትና ማሕበራዊ ህይወት ኣለና። ኣብዚ ማሕበራዊ ህይወትና ሕጂ እቲ ዝህብ ዘሎ ኣይኮነን ዝሽገር፣ መን ደኣ እቲ ዝቕበል ዘሎ? ሕጂ እቶም ብጾትና ዝቕበላ ዘለዋ ልዕሊ ዓቕመን እንድሕር ኮይኑ፣ ሕጂ ኣብዚ ካልኣይ ዝመጽእ ዘሎ ዕማም ኣነ ይዕወት እየ ክብል ኣለዎ ሰብ። ኣነ ኸኣ ይዕወት እየ፣ ኣብ ከምዚ ሃገር እቕመጥ ኣለኹ እሞ፣ ኣነ ኸኣ እወ ከብሪ እጃመይ ከበርክት ዝብል ሰብ እንተሎ፣ ምናልባት ነቲአን ዘለዋ ሰባት ምናልባት ክደግም እየ፣ ደሓን ዓቕመይ የኽእል እየ፣ ሕጂ እውን ኣነ እውን ክጽዕር እየ፣ ኣይሕለልን እየ ዝብል ሰብ ተሎ፣ ከምቲ ዘለዎ ክቕጽል እዩ ማለት እዩ። ኖ፣ ኣነስ ምስቲ ዘለኹዎ መነባብሮ ሕጂ ኸኣ ንዓይሲ ይሕትተኒ እሞ ካልእ መብረ፣ ሕጂ እዚ ካልኣይ ዕማም ንብሎ ኣለና። በዞም ቀዳሞት ዕማም ግን፣ እዞም ሽዱሽተ ድየን ኣርባዕተ ኣባላትና ዘለዋ ክነመስግነን መወዳእትኡ እናተቐራረበ እዩ ዘሎ ማለት እዩ። ምናልባት ክሳብ ሕጂ ኣብዚ መደብና መደብ ደቂ ሓደ ልቢ ናትና ኣካውንት ኣብ ዓዲ እንግሊዝ ተኸፊትልና ዘሎ ማለት እዩ። ሕጂ ናይዚ ሰሙን እዚ ጸብጻብ ዝመጸና ከኣ ኣሎ ማለት እዩ። ኣብዚ ሰሙን እዚ ጸብጻብ ምናልባት ገሊኹም ይሓልፈኩም ስለ ዘሎ ግን ዋላ ኣብቲ ቻነል ናትና ዩቱብ እውን ሼር ንብሎ ስለ ዘለና ኣብኡ ክትከታተልዎ ትኽእሉ ኢኹም። እቶም ዝሓለፈኩም ደጊምኩም ከኣ ክትሰምዕዎ ኣለኩም። ኣይኣተኹን ስለ ዝቐነኹ ግን ምስ ሰናይ ይቕሬቱ ማለት እዩ። ሕጂ ክኣቱ ተኾይነ ኣነ ምናልባት ጭራ ነብሪ ኣይትተንክፍ፣ እንተተንኪፍካ ኣይትልቀቕ ዝብል ሕጊ ናይ ኣቦታትና ምስላ ኣነ ጥቀመሉ እየ። ሓደ ነገር መዛዘሙ ከየብጻሕኩ ከኣ ኣነ ምግዳፍ ኣይፈቱን እየ። እዚ ወፈያ ንሓይልታት ምክልኻል ኤርትራ ዝብል ሰብ ንጹር ክኸውን ከሎ፣ ንነፍሲ ወከፍ ሓይልታት ምክልኻል ኤርትራ ኣብ ጅቡኡ ከይዱ ዝወሃቦ መቑነን ወይ ከኣ ደሞዝ ኣይኮነን። ኤርትራዊት ኣደ ወርቂ እንተይባስ ኣብ ሓይልታት ከይድካ፣ ኣብ ሓይልታት ኤርትራ ዘላ ጓል ኣንስተይቲ ኣይኮነትን ከይዳ ትኣስሮ። ወይ ኣብኡ ደሎ ኣይኮነን ዝብጦ ክሳዱ ትገብረሉ። እዚ ብስም ሓይልታት ምክልኻል ኤርትራ ኮይኑ፣ ድርዒ ሕቖ ነቲ መን፣ ነቲ ዘይክማህ መሪሕነት ህዝባዊ ግንባር እዩ። ከመይ ገይሩ የመቓርሖ ነናቱ ሕግታት ኣለዎ። ኣብ ሕጊ መንግስቲ ኣቲና ፍርዲ ኣይናቱን ኢና። እዚ ብስም ሓይልታት ምክልኻል ኤርትራ ነወፍዮ ዘለና ወፈያ ግን ንጹር ኣብ መዓልኡ ክነብጽሖ እንድሕር ኮይና፣ ኣነ ምናልባት ኣብዚ ሜድያ ከም መጋውሒ ጥራሕ ዘይኮንኩ፣ ምስቶም ሓንቲ ብጸይትና ማለት ንኩሎም እኳ ምስኦም ተዘይኮንኩ፣ ምስ ብጸይቲ ነቡ ምስኣ እውን ኤዲተር ስለ ዝኾንኩ ኣብቲ መወዳእታ ማለት እዩ፣ ኩላህና ከዓ ክንራኸብ ግድን ስለ ዘለና ማለት እዩ። ንዐን ጥራሕ ዝግደፍ ኣይኮነን። ኣብ መወዳእታ እንታይ ንግበር፣ ኣበይ ይኸይድ፣ ብኸመይ ኣገባብ ከዓ ናይ ኩላህና ምትሕብባር መስርሕ ስለ ዝኾነ፣ ካልእ መደብ ብዙሕ ደቀራርቦ የብለይን። ዳርጋ እቲ ናተይ ስራሕ እውን እናተዛዘመ እዩ ዝኸይድ ዘሎ። ኣነ ድሕሪ እቲ ቀዳማይ ዝነበረ ታርጌት ናተይ ብዙሕ ኣብዚ ሜድያ ክቆምል ኣይደልን እየን፣ ክገድፎ እየ ግን ኣይኮንኩን ዝብለኩም ዘለኹ። ምናልባት እቶም ክትገድፎ ዲኻ ደሊኻ ንምንታይ ገለ ኢልኩም ዝሓተትኩምኒ፣ ክገድፎ ኣይኮንኩን፣ ግን ከምቲ ናይ ቀደም ግን ብዛዕባ ንኣትዎ ዝነበርና እቲ ዓቢ ዕማምና እቲ ራዳር ናብ ደቡብ ዝነበረ እቲ ናይ ደቡብ ተቋሪጹ እዩ። ድሕሪ ሕጂ ብዛዕባ ደቡብ ገለ መለ ኣነ ኣይዛረብን እየን። ሩማይ ከኣ ተወዲኡ እዩ። ኣርባዕተ ነጥቢ ዝተገብረሉ ሰብ እንድሕር ሞይቱ ኣብ መቓብር ኣትዩ ድሕሪ ተስካርን ቀብርን ምግባር ብድሕሪኡ ምዝራብ ዕሽነት ጥራሕ እየ ዝብሎ። ኣነ ብዛዕባ ኣይዛረብን እየ፣ ክዛረብ ከኣ ኣይደልን እየ። ድሕሪ ሕጂ ኣብ ገጹ ከማን ሕንቅል ሕንቅሊት ኣይኣቱን እየ ማለት እዩ። ስለዚ ሕጂ ኣብ ነንሕድሕድና ግን ኣለኹ፣ ኣብቲ መደብ ኣብ ትዊተር ኣለኹ፣ ኣብዚ እውን ኣለኹ። ምናልባት ኣብዚ ነንሕድሕድና ግን እንታይ እዩ ንሕና ክንዓየሉ ዝግባኣና ሕጂ ኣብ ነንሕድሕድና እዩ። ኣብ ንጸላእትና ጥራሕ ዘይኮነስ ነንሕድሕድና። ነንሕድሕድና ክንብል ከለና ከመይ ጌርና ንውደብ፣ ከመይ ጌርና ከኣ ተወዲብና ንሕና ኣድማዒ ዝኾነ ስራሕ ዕማም ንዓምም ከኣ እዚ ናይ ነብሲ ወከፍ ኤርትራዊ ክንዓየሉ ኢና። ገና ከኣ ኣለና ማለት እዩ። ኣብቲ መስመር ከኣ ኣለኹ ኣነ ከምኡ ማለት እዩ። ሕጂ ናይ ሎሚ ምሸት ምናልባት ኣብዚ ቀዳማይ ዕማም ናይ ሎሚ ምሸት ናይዚ ሰሙን እዚ ዝሃቡና ኣስማት ሰባት ክጽውዐ ጽን ኢልኩም ክትሰምዑኒ ብትሕትና ይላቦ። ኣነ ዶ በላይነሽ ኢስሃቅ፣ ዳህላክ ህይወት በርሀ፣ መድህን ገብረ ማርያም። መድህን ገብረ ማርያም ከም ናይ ዕቁብ እዩ። ኤርትራውያን ዝበዝሑ ከምኡ ኢኹም ትገብሩ፣ እትው ኣቢልኩም ኣይትዛረቡን ኢኹም። ደሓን ብዝኾነ ግን መድህን ገብረ ማርያም፣ ህይወት ገብረ እግዚኣብሄር፣ ሳኖብራ መሓመድ ወይ ሳራ፣ ሳኖብራ መሓመድ ወይ ከዓ ሳራ። እዚኦም ናይዚ ሰሙን እዚ ተዋሂቦምና ዘለዉ እዮም። ኣዚና ነመስግኖም፣ ኣዚና ከዓ ነኽብሮም። ኣብ ኣካውንት ናትና ዝኣተወ ማለት እዩ እዚ። ምናልባት ደሃብኩም ክትህልዉ ትኽእሉ ኢኹም፣ ናብቶም ካልኦት፣ ናብ ስዊስ፣ ናብ ጀርመን፣ ናብ ኣውስትራልያ። እሱ ከዓ ብግዚኡ እሳተን ስጋዕ ዘቕርብኦ። እዚ ናባይ ድመፀ ጥራሕ እየ ደንብብ ደለኹ። ምናልባት ዘይተነበበ ተሎ፣ ኣብኦም ዝኸደ ተሎ፣ ሓደ ሓደ ትሰድሉ ኢኹም፣ ጀርመን ገለ ዝሰደድኩም ኣብቲ ናይ ቅድም። ድሕሪ ኣብኡ ከይዱ ከይዱ እዩ ኩላና፣ ግን ብመዓልቱ ግን ዝጠፍእ ነገር የለን። ምስቲ ዝሰደድኩሞ ግን ኣብ ኢድ በፂሑ ድዩ ኣይበፂሑ ምርግጋፅ ግን ኣዝዩ ኣገዳሲ እዩ። እዚ ንመረጋገፂ ኢና ሕጂ። ገንዘብ ኣይንነግርን ኢና ዘለና፣ ፀብፃብ ብዝሒ ገንዘብ ኣይንነግርን ኢና ዘለና፣ ኣብ መወዳእታ ከቕርቦ ስለ ዝደለኹ ማለት እዩ። ስለዚ እዞም ኩሎም ንምንታይ እየ ኣስማት ዝፅውዕ ዘለኹ ኣብ ሰሰሙን ወይ ኣብ ሰሳልስቲ? እዚ እቲ ገንዘብ ከም ዝኣተወ ተሰዲዱ ከዓ ዘይኣተወና እንተሎ ምትዕርራይ ዝግበረሉ ማለት እዩ። ወይ ኣስማት ብሕፅሮተ ቃል ማለት እዩ። ገለ ከዓ ብስም በዓል ቤተይ ዘይተፀውዐ ዝብል እውን ኣሎ፣ ሓደ ሓደ ማለት እዩ። ስለዚ ኣብዚ ከዓ ኩሉ ግዜ እንታይ እዩ እቲ ምትዕርራይ ዝግበረሉ ንኸምዚ ኢልና ኢና ማለት እዩ፣ ሰሙናዊ ንፅውዕ ማለት እዩ። ስለዚ ኣብዚ ምናልባት በቲ ድመፀና ናይ ባንክ ስለ ነንብቦ ኣብ ገለገለ ሕጂ ብስም በዓል ቤተይ፣ ክስቶ በዓል ቤተይ ማለት እዩ፣ ምስቲ በዓል ቤተይ ሰብኣይ ክቕድም ስለ ዘለዎ ኣባና ኣብ ገለገለ ምትዕርራይ ኣብዚ ኣብቲ መወዳእታ ክነንብቦ ኢና፣ ምትዕርራይ ዝገበርናሉ ኣሎ ማለት እዩ። ስለዚ ብዝያዳ ሕጂ እውን ኣብዚ ሰሙን እዚ ሂብኩም ምናልባት ኣብዚ ኣካውንት ስለምንታይ ኣይተፀውዐን ወይ እውን ኣይተፀዋዕኹም ትብሉ እንተለኹም ደጊምና ናብቲ ናትና ፕራይቬት ክትፅሕፉልና ትኽእሉ ኢኹም። ስለዚ ናይ እዚ ሰሙን እዚ ግን እዚ ይመስል። ምናልባት ኣብዚ ቀዳማይ ዕማም፣ እዚ ወፈያ ንሓይልታት ምክልኻል ኤርትራ ኣብዚ ቀዳማይ ዕማም መዓስን ብኸመይን ክስደድ፣ ዝያዳ ምስቶም ኣባላት ናትና ምስቶም ብፆትና ምርድዳእ ጌርና ኣብቲ ድምልከቶ ምስ ረከብናዮ ጸብጻብ ከኣ ናብ ህዝቢ ብዕዱም ደረጃ ከኣ ነተን ብጾትና ብዝያዳ ክምስገና ዝግበአን ክምጎሳ ዝግበአን ስርሐን ገዲፈን ንዚ ኩሉ ሪስክታት ወሲደን ኣሽሓት ገንዘብ ኣብዚ ኤውሮጳ ክትቅበል ኣይኮነንሲ እንካብ ትለካ ውሰዶ ንዓኻ ኢሉ ድኸይድ ሰብ የለን ሎሚ። ኩሉ ኣብ ስሪኡ ድሸይን ብፍርሒ ድና ዘለና ሓቀይ እንደ። ምኽንያቱ እሶም ከኣ ከም ብመርፍእ ይቋጻጸሩና ስለ ዘለዉ ነዚ ትብዓት እዚ ወሲደን፣ ኩሉ ግዜ ብፍላይ እዘን ደቂ ኣንስትዮ ናትና ደቂ ኣንስትዮ ኢኻ ትብልኒ ትብልኒ እምበር ኣብ ደቂ ኣንስትዮ ዘሎ ትብዓትን ተወፋይነትን መወዳድርቲ የብሉ። ዋላ ኣብዚ እንተዘንብብ ተትነግረኩም 90 ካብ ሚእቲ ደቂ ኣንስትዮ እየን ኣብዚ ወፈያ። ዋላ ኣብቲ ትብዓትን ኣብቲ ተበግሶን እዘን ኩለን እንድሕር ርኢናዮ ኣብ ደቂ ኣንስትዮ እዩ ዘሎ እቲ ሓይሊ። ሕጂ ንምንታይ ከምኡ ክኸውን ኣሎ? ምናልባት እዚ ኩሉ ግዜ ዋላ ኣብቲ ሰውራ እውን ከምቲ ኣቦታትና ዝገልፅዎ ኣብቲ ታሪክ ልዕሊ ደቂ ተባዕትዮ እዮም ዝብልዎን። ስለዚ እዚ እዩ ዘሎ ማለት እዩ። ኣብቲ ደቂ ኣንስትዮ ሲ ኣብ ኩሉ ውራይ መፀበቕቲ እየን። ኣብቲ ተበግሶ ውሳነ ንምውሳን ከዓ ከምአን ንጡፋትን ሓያላትን የለን። ወላ ኣብዚ እንተሪእናዮ ኣብዚ ሆ ሆ ዝብል ፅርግያ ፅርግያ ገለ መለ 90 ካብ ሚእቲ ደቂ ተባዕትዮ፣ 10 ካብ ሚእቲ ከማን ሰብኣየይ ተቃዋሚ ኮይኑ፣ ዘመደይ ተቃዋሚ ኮይኑ ኢላ ትኣቱ ተዘይኮይኑ ብዙሕ ኣብ መትከል ናተ ኤርትራዊ ነቕ ድብል የለን። እዚ ይመስለኒ ኸዓ እንተዘይተጋጌ መለኮታዊ ሓይሊ ምስጢር ዘለዎ ብወዲ ሰብ ክግለጽ ዘይክእል ሓይሊ ኣሎ ብኤርትራ። ዝኾነ ወዲ ሰብ ኣዳም ክገልጾ ዘይክእል ሓይሊ ኣሎ። እዚ መለኮታዊ ሓይሊ ኢለ ኣነ ድሓልፎ። ግን እንድሕር ኢልካ ኣብቲ ማህፀን ኤርትራዊት ኣደይ ድምርኮስ። ምኽንያቱ ኣንበሳ ኡኻርያ ክትወልድ ርኢና ኣይንፈልጥን ኢና። ኤሪትራዊት ኣደ ብዘይካ ኣንበሳ ኡኻርያ ወሊዳ ርኢ ኣይፈልጥን እያ ኣብ ዕድመ ይብሉ። ዛስዋይ እቲ መለኮታዊ ሓይሊ ድብሎ ኣነ ወዲ ሰብ ክገልጾ ዘይክእል ሓይሊ ኣሎ ብኤርትራ። ሕጂ ካብ መን እዩ ድፈሪ እንድሕር ኢልና እታ ተኽልስ መን እያ? ኣደ እያ። ስለዚ እዚ ማህፀን ኤርትራዊት ኣደስ ኩሉ ግዜ ወርቃዊ እዩ። ሓይሊ ወይ ጥበብ ወይ ዓወት እንተሪእናዮ ኣብ ኤርትራ ውስጥ ካበይ ይመፁ እንተኢልካሲ መለኮታዊ ሓይሊ ግን ከም ናተይሲ ኣብ ኣደ ጸጋ ዓብልዮ እዩ ዝሓልፍ። ስለዚ እዘን ኣዴታትና ከዓ ኣብዚ ወፈያ ዝግበር ዘሎ እንተሪእናየን ወላ እዘን ገንዘብ ዝቕበላ ዘለዋ ሓደ ክንዲ እምባ ዝኸውን ትካል ዘሎ ኣካውንት ሃበኒ ኢልካ ድህብ ድወ ተባዕታይ የለን። ፎር ሹር እየ ዝብለኩም ኣነ ርግፀኛ ኮይነ እየ ዝዛረብ። የለን። ንስጉምቲ ተወፋይነት ሃንደፍ ኢሉ ዝኣትወ ተባዕታይ የለን። ስለዚ ኣብ ኣቦታትና ሓደ ኣሎ ኣነ ኣገራሚ ነገር ኩሉ ግዜ ኣብ ንእስነተይ ግን ሕጂ ኣብዚ ሰዓት እዚ ቀጻሊ እየ ዝዛረበሉ። ሕማቅ ከልቢ ተባዕታይ እንድሕር ዕብዮም ሲ ክንዲ ዝቐትልዎስ እንታይ ይገብሩ ኣቦታትና? ነዚ ከመይ ገይሩ ከም ደንፍዖ እወኒ ናተይ ኣሰራርሓ ኣለኒስ ኣንስተይቲ ከልቢ የምፅኡ። እቲ ዝገርመኩም ንፍዕቲ ከልቢ ኣንስተይቲ ውሕ እንተኢላ እቲ ሙሽሙሽ ኣብ ሓሙኽሽቲ ዝሓድር ከልቢ ነብሪ እዩ ዝቕየር። ኣነ እዚ ካብ ኣቦይ ዝወረስኩ እየ ዝብለኩም ዘለኹ። ለካ እቲ ሓይሊ ሲ ኣብ ኩሉ ፍጡር ይባ ወላ ኣብ እንስሳ እየን እተን ደቂ ኣንስትዮ ሓያላት ማለት እዩ። ነቲ ሕማቅ ከልቢ ተባዕታይ ኣስሊ ገብርኦ፣ ነብሪ ገብርኦ። ነቲ ሕማቅ ወዲ ተባዕታይ ከዓ እንታይ ትገብሮ እታ ሰበይቲ? ኣስሊ ትገብሮ ማለት እዩ። ሕጂ እዚ መብዛሕትኡ እንተሪእናዮ ኣብዚ ናይ ደቂ ኣንስትዮ ትብዓት ኣነ ከም ናተይ ጽፉፍ ስራሕ እየ ዝፈቱ። ሎቕመጽመጽ ኣይፈቱን እየ ብባህረይ። ሎቕማጽ ኣይኮንኩን፣ ሎቕማጽ ከዓ ሰብ ኣይፈቱን እየ። ሕጂ ንምንታይ እየ ሎቕማጽ ዘይፈቱ እንተኢልኩም ብሎቕምጽና ዝመጽእ ረብሓ ስለ ዘየለ ብጀካ ዕንወት። ሕጂ ኣብዚ እንድሕር ርኢኻዮ ኣብዚ ጽንዓትን ተወፋይነትን ኣብዘን ኣዴታትና ኣዝየን በላሕቲ፣ ኣዝየን ምቕሉላት፣ ኣዝየን ከዓ ንዕላመአን ከዓ ጽኑዓት እየን። ዓወት ብባህጊ ድሕፈስ ምህርቲ ይኮነን። መብዛሕትኡ ሰብ ዓወት ብባህጊ ዝመጽእ ሰብ ክመስሎ ክእል እዩ። ንሕና ኤርትራውያን ተዓዊትና፣ ንሕና ኤርትራውያን ጀጋኒ ኢና፣ ንሕና ኤርትራውያን ሓይልታት ምክልኻልና በቃ ሎማዓንቲ ከምዚ ገይሮም ዓወት ደምሲሶሞም ቀቲሎሞም። ብባህጊ ድእከብ ምህርቲ ግን ኣይኮነን ዓወት። ዓወት ትዓየሉ ኢኻ፣ ዓወት ትኸፍለሉ ኢኻ፣ ዓወት ትደኽመሉ ኢኻ፣ ትጠምየሉ ኢኻ፣ ትዓርቀሉ ኢኻ። ሓደ ሓረስታይ ከማን ኣብ ስርሑ ዕዉት ክኸውን እንድሕር ኮይኑ ዋጋ ከፍለሉ እዩ። ዋጋ ከይፈልካ ዝመጽእ ዓወት የለን። እንተመጺኡ ከዓ ኣርተፊሻል። ኤርትራዊ ምዃን እኹል ኣይኮነን። ኤርትራዊ ንክትከውን ግን ክትዓየ ኣለካ፣ ክትሳተፍ ኣለካ፣ እጃምካ ክተበርክት ኣለካ፣ ክትነጥፍ ኣለካ። ንኤርትራ ዘድልያ ኤርትራዊ ዝገብረካ ብዕዮን በቲ ተቕርቦ ተሳትፎን እምበር ብባህጊ ጥራሕ ኤርትራዊ እንዳልካ ክትከይድ ከለኻ እሱ ሙሉእ ኤርትራውነት ኣይገብረካን። ስለዚ ንሕና ኩሉ ግዜ ምናልባት መብዛሕትኡ ኣብዚ ማስ ሜድያ ንነጥፍ ኤርትራውያን ብዛዕባ ዓወት ኩሉ ግዜ ኢና ንምድር፣ ብዛዕባ ዓወት ኩሉ ሻዕ ኢና ንግጥም ንዝምር። ዓወት ክንብል ከለና ግን ብባህጊ ዝመጽእ ወይ ዝኹመር ምህርቲ ይኮነን። ዓወት መሪር ይኽፈሎ፣ ትርህጸሉ ኢኻ፣ ትጠምየሉ ኢኻ፣ ትስንክለሉ ኢኻ፣ ትስውኣሉ ኢኻ ብዓቢኡ። ኣብ ነፍሲ ወከፍ ንማሕበራዊ ህይወትካ እውን ዋጋ ትኸፍለሉ ኢኻ። ነታ ናብራኻ ትኸይድ ዋጋ ከይፈልካ ደምፅኦ ዓወት የለን። ኣብ ገዛኻ ትጭብጦ ዓወት የብልካን። ዋላ ቆልዓ ክትዕቢ፣ ዋላ ሓዳር ክትገብር፣ ዋጋ ከይከፈልካ ዝመፅእ ሓዳር የለን። ዋጋ ከይከፈልካ ዝመፅእ ዝኾነ ነገር የለን። ዋጋ ትኸፍለሉ ኢኻ። ስለዚ ዓወት ክትብል ከለኻ ብድቅስካ ዝመፅእ ዝሕፈስ ምህርቲ የለን። ነፍሲ ወከፍ ኣነ ጥራሕ ብባህጊ ኤርትራዊ ክኸውን ኢልካ ኤርትራዊ ምዃን ኣይኮነን። ኤርትራዊ ክገብሮ ዘድልዮ ረቋሒታት ክተማልእ ክትክእል ኣለካ። ሃገራዊ መንነት ኣብ ወረቐት ኣብ ኢድካ ጅቢትካ ጥራይ ኣነ ኤርትራዊ ምባል ጣቋ ኣይኮነን። እዚ ኤርትራዊ እውን ኣይገብረናን እዩ። ሕጂ ንሕና ብባህጊ ጥራሕ ኣይኮናን ንሕና ሕድሪ ንወርስ። ሕድሪ ክትወርስ እንድሕር ኮንካ፣ ሕድሪ ናይ ሰማእታት ክትወርስ ተኾንካ፣ ሕድሪ ናይ ዘለዉ ክትወርስ እንድሕር ኮንካ፣ ብባህጊ ዝውረስ ታሪኽ የለን። ብባህሪ ዝውረስ ሕድርኻ የለን። ብተበግሶ እዩ፣ ብኣበርክቶ እዩ። ኣብ ኣበርክቶ ከመይ ኣለና? ኣበርክቶና እንታይ ይመስል ኣሎ ኤርትራውያን? ንሕና ክንብል ከለና ንሕና ዘብል ታሪኽ ኣለና። ኣብ ታሪኽ ምውራስ ከ እንታይ ኣበርክቶ ኣለና ንሕና? ታሪኽ ደቂስካ ኣይኮነን ዝውረስ፣ ብእጃምካ ምብርካት ኢኻ ታሪኽ ትወርሶ። ሰብ ደቂሱ ጥራሕ ኣይኮነን ዝኾነ ነገር ዝልምን። ሰብ ደቂሱ እኮ ብዙሕ ነገር ዝሓልም ኣሎ እኮ። ምናልባት ገለገለ ስንፍ ዝበለ ሓንጎሎም ደቂሶም ከለዉ ሃብታማት ኣለዉ፣ ደቂሶም ከለዉ መካይን ገዝኡ፣ ደቂሶም ከለዉ ገንዘብ ሚለነር ውንኑ፣ ደቂሶም ከለዉ ሃብታማት ናይ ጥሪት ናይ ሕርሻ ኾኑ፣ ደቂሶም ከለዉ ንዓለም ዝቆጻጸርዋ ኣለዉ። ብር ተበሉ ግን የለን። ምኽንያቱ እዚ ኩሉ ዝበሎ ሕጂ ከይዓየኻሉ እዩ። ከይዓየኻሉ ዝመጽእ ነገር ሃብቲ የለን። ከይዓየኻሉ ዝመጽእ ኸዓ ዝኾነ ነገር ኣብ ዓለም የለን። ወላ ሓንቲ ስጉምቲ ይኹን እታ ኤሪትራዊ ትብል እውን ኤሪትራዊ ንኽትከውን ብዘይ ዕዮ፣ ብዘይ ኣበርክቶ፣ ብዘይ ተበግሶ፣ ብዘይ ተወፋይነት ዝውረስ ታሪኽን ሕድርን የለን። ንሕና ኤሪትራውያን ከኣ ኣብቲ ሕድሪ ምውራስ፣ ኣብቲ እጃምና ምብርካት እንድሕር ዘየለና፣ ጥራሕ ኤሪትራውያን ምዃን እሱ ኣኻልነት ኣይኮነን። ኤሪትራዊ እውን ኣይገብረናን እዩ እሱ። ንሕና ሕድሪ ሰማእታት ክንብል ከለና፣ ሕድሪ ሰማእታት እንታይ እዩ? ሕድሪ ሰማእታት እኮ ጥራሕ ኣብ ነፍሲ ወከፍ ብኣፍ ምምዳር ዘይኮነ፣ ኣብ ተግባር ምስታፍ እዩ። ደቂ ሰማእታት ኣለውና፣ ስድራ ሰማእታት ኣለውና። ካብቲ ንበልዖ፣ ካብቲ ንሰትዮ እንታይ ክንገብር ኣለና? እጃምና ክነበርክት ኣለና። ነፍሲ ወከፍ ኣብ ዲያስፖራ ዘሎ ካብ መንግስትና ከማን ኣይምደለየን እኮ። ውዳበ እንተዝህሉ፣ ተበግሶ እንተዝህሉ፣ ነፍሲ ወከፍ ሓደ ስድራ ምሓዝናዮ፣ ምስተማቐልናዮ። መንግስቲ እጃሞም ገብረሎም እዩ። እሱ ግን ኣኻሊ ድዩ? ነዴኻ ሓንቲ ግዜ ሰዲድካላ ኣክል እዩ? ኣይኣኽላን እዩ። ወዲኤ ክገይሽ ደልየ ዝወደይ ትብለካ። ኣቦኻ እውን ወዲኤ ሎማዓንቲ ንኸምዚ ደልየ ይብለካ። ሶ፣ እቲ መንግስቲ ዝህቦም ከምቲ ዓቕሙ እኳ ተንኾነ እቲ መንግስቲ፣ ግን ንሕና ኣብቲ ሕድሪ ምውራስ ተበግሶ እንተሎ ንብኩሉ ክነርክበሉ ንኽእል ኢና። ንምንታይ እየ እዚ ደምፀ ዘለኹ? ምናልባት ትማሊ ስጋብ ሎማዓንቲ፣ ስጋብ ፅባሕ፣ ድሕሪ ፅባሕ፣ ስጋዕ እታ ትመፅእ ዘላ ሰሙን ክንስዕስዕ ኢና። ገና እቲ ናይ 24 ጉንበት ምብዓል ስለ ዘይተፈፀመ፣ ኣብ ዲያስፖራ ከከም ድደለኻዮ ዘይኮነ፣ ከከምቲ ኩነታት ዝጥዕመካ ኢኻ በዓል ተብዕሎ። እዚ ሕጂ ኣብዚ ሰሙን እዚ ንሕና ገና በዓላት ደብዕላ እውን ክህልዋ ክእላ እየን። ኣብ ምስዕሳዕ፣ ኣብ ምጽምባል ማለት እዩ። ድሕሪኡ ግን እንታይ እዩ ዝመጸና ዘሎ እንተኢልና፣ ኣደ ናይዚ 24 ጉንበት ትመጽእ ኣላ። ኣቦ ናይዚ 24 ጉንበት ትመጽእ ኣላ። ን24 ክብርቲ ክገብራ ዝኽእል ወይ ክውንቱ ገይሩ ክንሕጎሰላን ክንድሰለተላን ዝገበረ 20 ሰነ ትበሃል ኣደ ኣላ። 20 ሰነ ትበሃል ኣቦ ኣላ። እዛ 20 ሰነ ትብል ዘላ ኣብ ጸጋማይ ሓንጎልና ወይ ኣብ የማናይ ሓንጎልና ከየቐመጥና ብዛዕባ 24 ጥራይ ንስዕስዕ እንድሕር ቀኒና፣ ብዛዕባ 24 ጥራሕ ንድሰነት እንድሕር ኮይና፣ ከም ሓደ ንግደት ወይ ከም ሓደ ጥምቀት ገይሩ እዩ ዝሓልፍ። እቲ 24 ትርጉም ኣየልብሶን እዩ። 24 ትርጉሙ ክንፈልጦ እንድሕር ኮይና፣ 20 ሰነ ኣብዚ ሓደ ሓንጎልና ክነቐምጦ ኣለና። 20 ሰነ እንታይ ማለት እዩ? ንዓና ንኤሪትራውያን እወ፣ እቲ ዝኸበረ ህይወቶም ከፊሎም ህይወት ናትና ዝተኸሉ እዮም። እቲ ዝኸበረ ህይወቶም ንዕኦም ኣብ ጸልማት ሰፊሮም ንዓና ኸኣ ብርሃን ዝሃቡና እዮም። እዚ ብርሃን እዚ ንሕና ወይ እዚ ሓጎስ እዚ ንሕጎሰሉ ዘለና ሓንቲ መዓልቲ ከይሰሓቑ እዮም ከይዶም ንሶም። ኣብ ጽንኩር ኩነታት ብጥሙያቶም ብዕሩቓቶም ንመስዋእቲ ግን ከም ናይ ጽባሕ ንግሆ ክትምለስ ኢኻ ዝበልካዮ ከም ናይ ቮላታ ሳይክል ንበሎ፣ ከም ናይ ቮላታ ጉያ ግን ንመስዋእቲ እናተቐዳደሙ። ንመን? ንመዳልያ፣ ንሓላፍነት ኣይኮነን ኣብ ኤሪትራ። ንሽም ኖ ኣይኮነን ኣብ ኤሪትራ። ንህላወ ህዝቢ ኤሪትራ፣ ንህላወ ነዚ ባርነት፣ ነዚ ኣብ ባርነት ዝነበረ ሃገርን ህዝብን፣ ንድሕነት ሃገርን ህዝብን እዩ። ሃገር ክንብል ከለና ምድሪ፣ ኣብታ ሃገር ዝነብሩ ዘለዉ ህዝቢ ግን ዋናታት ናታ ርስቲ ክኾኑ እንድሕር ኮይኖም ዋጋ ዝኸፈልዎ፣ እዚ ሕጂ 20 ሰነ ኣብ ሓንጎልና ቅጅል ክብል ኣሎ። ሃገረ ኤርትራ ብባዕዲ እቲ ሓደ መጽእ ገዛኢ እቲ ሓደ መጽእ ገዛኢ፣ እቲ ሓደ መጽእ ገዛኢ፣ እቲ ሓደ መጽእ ገዛኢ፣ እቲ ሓደ ነቲ ሓደ ዓስቦ፣ እቲ ሓደ ነቲ ሓደ ዓስቦ። ኣብ መንጎኡ እስኻ ጅግና ኢኻ፣ እስኻ ወኻርያ ኢኻ፣ ወዲ ደቡብ ክስቶ ኢኻ፣ ወዲ ምዕራብ ክስቶ ኢኻ እንዳበሉ ንህዝቢ ኤሪትራ ዳርጋ መዋእል ክገዝእዎ ኣብ ድኽነት ሸሚሞሞ፣ ኣብ ኣግነት ከም ዝነብር ህዝብና ገይሮሞ። ካብ ትምህርቲ ሓዲግ፣ ካብ ማሕበራዊ ፍትሒ ሓዲግ ገይሮሞ ንህዝብና። ህዝብና ሕክምና ነይርዎ ድዩ? ኣዴታትና እኮ ብልምዲ እየን ዘሕርሳና ንዓና። ሓቀይ ዶ ኣይኮንኩን? ኩላህና ኣብዚ ላይፍ ዘለና ልዕሊ 18፣ 20 ወይ ልዕሊ እዛ ናጽነት እዚኣ ንብላ ተለና ኩላህና ብልምዳዊ መሕረስቲ ኢና ሓሪስና። ሕክምና ይፈልጣን እየን ኣዴታትና። የለን ከኣ ኣይነበረን። ሎሚ ግን ኣብ ገዝኣ ትሓርስ ኣሎ ድዩ? የለን። ጽሩይ ማይ ክሰቲ ኣደ እዚ እንግድዓ ኣምዑት ኣብዚ ወጺኡ፣ እንግድዓ ኣብዚ ወጺኡ። ጀሪካን ተሰኪማ ካብ ሩባ፣ እሞ ኸኣ ጽሬቱ ዘይሓለወ ማይ ክተምጽእ። ሓደ ሓደ ግዜ 10 ኪሎ ሜተር ተጓዒዛ ጥራይ ኢዳ ማይ ደይብላ ትመጽእ። ነዚ ኩሉ ዲጋታት ዘሎ ኣብ ኤርትራ ዋጋ የብሉን፣ እዚ ኣግማል ድዮም ክሰትይሉ ድብሉ ኣለዉ። ሓደ ዓይነት እዮም እዚኦም። እቶም ከም ሰብ ዘተንፍሱ ናይ ደቂ ሰባት ዘይሓስቡ ሰባት ማለት እዩ። ከም ሰብ ዘተንፍሱ እዮም፣ ግን ናይ ደቂ ሰባት ሓሳብ ድይብሉ። ብዘይ ማይ ኣካላትና ከማን ኣይቆሙን። 70 ካብ ሚእቲ ናትና ኣካላት ብማይ ዝቆመ እዩ። ኣብ ሃገር ማይ ተዘየለ ህይወት የለን። ህዝቢ ኤሪትራ ኣብ ድሕሪ ገዝኡ ነፍሲ ወከፍ ብናጻ ማይ፣ ጽሩይ ማይ ይሰቲ። ኤርትራዊት ኣደ ኣብዚ ኣይትስከምን እያ ሎሚ። መን ኣብ ድሕሪ ገዛ ኣሎ? ሰብኣይ ከይዱ ይምጽእ፣ ቆልዓ ከይዱ ይምጽእ ማይ። ኣደ ከይዳ ንሩባ ትኸይድ የለን። ሳላ መን እዩ እንድሕር ኢልና፣ ሳላ እዛ ሕጂ 20 ሰነ ንብላ ዘለና። ኣብ 20 ሰነ ዋጋ ዝተኸፍሉ ሰማእታትና እዩ። ብዋጋ ሰማእታትና እንድሕር ንጻወት ጸኒሕና፣ ንዋጋ ሰማእታትና እንድሕር ዘይንዝክር ኣለና፣ እቲ 24 ጉንበት ተራ ሳዕስዒት ኮይኑ እዩ ዝሓልፍ፣ ከም ንግደት፣ ከም ጥምቀት ኮይኑ ማለት እዩ። እዚ ሕጂ 20 ሰነ ክንመጽእ ከለና፣ ነብሲ ወከፍ ኩላህና ኣብ ደገ ኢና ክንወጽእ። ሕጂ እውን ምናልባት ኣብ ደገ ሕጂ እኳ ኣጋጢምና ስለ ዘሎ ጽቡቕ እዩ። ኣብ ደገ ኢና ክንተኣኻኸብ። ኣብ ደገ ምትእኽኻብ ግን ሽምዓ ምውላዕ ኣኻሊ ድዩ? ካልኣይ ዓመትና፣ ሳልሳይ ዓመትና ንሰርሓሉ ኣለና። ኣኻሊ ኣይኮነን። እንታይ ደኣ? ነታ ንሕና ኣብ ደገ ንኣብነት ገርሰይ ብርሃነ ንበሎ ዋላ መርከብ መኽሰብ ንበሎ፣ ሽምዓ እንድሕር ሒዙ ዝመጽእ ኮይኑ ሓንቲ ባኮ እኽልቲ እያ ንመን? ን10 ሰብ እኽልቲ እያ ሰብ። እቶም ትሽዓተ ሰብ ግን ኣብኣ ገንዘብ ከውድቑ ኣለዎም። ኩላህና ግድን ሽምዓ ገዚእና ኣይኮንናን ክንከይድ። ኩላህና ሽምዓ ገዚእና ደይኮነ፣ ዋጋ ሽምዓ ንምንታይ ግን ኣብ ካሳ ናይ ሕድሪ ሰማእታት ክንእትዎ ኣለና? ስለዚ ዘንዛ 20 ሰነ ሕጂ እንድሕር ዘኪርናያ ኮይና፣ ብተበግሶን ብግብርን ኢና ንሕና 20 ሰነ ነብዕሎ እምበር፣ ስቕ ኢልና ንድሕሪት ከይተመሸጥና ውዒልና፣ ከይተኸደና ውዒልና፣ ወይ ነቢዕና በኺና ኣይኮንና ነብዕሎ። ተራ ሞት ኣይኮነን ንሕና፣ እዚ መስዋእቲ ኢና ንብል ዘለና። ሓበን ዘለዎ መስዋእቲ። ሓበን ዘለዎ መስዋእቲ ኸዓ ብሓበን ክንዝክሮ እንድሕር ኮይና፣ ብኣበርክቶ ኢና ክንዝክሮ ዘለና። ነፍሲ ወከፍ ኤርትራዊ እንድሕር ዝዝክር ኮይኑ ነዚ 24 ጉንበት ክንደይ ገይራ ኣላ ዓመት? 10 ቅርሺ፣ 10 ቅርሺ፣ 10 ቅርሺ ኣብቲ ካፈት ዝሰትየሉ፣ ዋላ ናይ 10 መዓልቲ እንተደርቢዎ፣ ወይ 5 ቅርሺ እንተደርቢሉ፣ 50 ቅርሺ፣ 100 ቅርሺ ንሰማእታት፣ ስድራ ሰማእታት እንድሕር ኣብ 20 ሰነ እንድሕር ነወፊ ኮይና፣ ነቲ 24 ክንስዕስዓሉ ዝቐነና ትርጉም ኣልቢስና ኣለና። ኣብ ዲያስፖራ ዘለና ኸዓ ክንገብር ዓቕሚ ኣለና። ተበግሶ ግን ክንገብር ዘይንግንደስ እንድሕር ኮይና፣ ትርጉም ዘለዎ ኣይኮነን። ተበግሶ ክህሉ ኣለዎ። ብዘይ ተበግሶ ዝመጽእ ዓወት የለን። ብዘይ ተበግሶ ዝውረስ ሕድሪ የለን። ብዘይ ተበግሶ ዝውረስ ታሪኽ የለን። ምኽንያቱ ዓወት ክንብል ከለና ደቂስካ ድሕፈስ ምህርቲ ኣይኮነን። ውርሻ ክንብል ከለና ብኣፍ ዝውረስ ታሪኽ የለን። እወ፣ ብኣፍ ዝውረስ ታሪኽ የለን። ብምሕንጣጥ ስቕ ኢልካ ኣብዚ ፌስቡክ ዝውረስ ታሪኽ የለን። ብተበግሶ እዩ። ተበግሶ ክትገብረሉ ኣለካ። ኣበርክቶ ክትገብር ኣለካ። እቲ ኣብ ግንባር ዘሎ እጃሙ ዘበርክተላ ዘሎ 24 ሰዓት ኣብ ግንባር ኣሎ ጻሕ ዝብለላ፣ 24 ሰዓት ግንባሩ ዝርህጸላ ኣብቲ ሃገር ኣሎ። ንሕናኸ? ንነብሲ ወከፍ ኣብ ዲያስፖራ ዝረኣዩ። ንሕናኸ ዝብል ሕቶ። ንሕናኸ ብገንዘብና። ገንዘብካ ዕንቅርቢት ከም ዝኣተዎ ጅባኻ እንድሕር ትም ትብል ኮንካ ኣፍ ጥራሕ እንታይ ክጠቅም? ካብዞም ጎረቤትና እንታይ ድኣ ሰምሲ ብኣፍ እንዲዮም ዳ ድዕወቱ፣ መንግስቲ የፍርሱ፣ ባሕሪ ይቋጻጸሩ፣ ፍርቆም ህዝቢ ኣዝማዶም ገብሮም፣ ፍርቆም ጸላእቶም ገብርዎም፣ ሎማዓንቲ ኡ ደሎ ንብረት ኩሉ ትካላት ክንወስድ ኢና ብሉ። ስለዚ ካብኦም እንታይ ይፈልየና? ስለዚ ንሕና እንታይ ኢና ክንፍለ እንድሕር ኮይና እንታይ እዩ ክገብረና ዘሎ? ኣይንዛነን። እዛ ናይ ሎም ዘበን ሓዳስ ደርፊ ክንዛነ ይብልናን። ክንዛነ ይብልናን። ብግብሪ ኢና ኸዓ። ኣብ ተግባር ክንዛነ የብልናን። ንግብሪ ከምዞም ኣቦታትና ዕጉሳት ከም ኣንበሳ ኩሉ ግዜ ቀዳሞት ክንከውን ኣለና። ኣብ ምልፍላፍ፣ ኣብ ምዝራብ ዘይኮነ፣ ምናልባት ሜድያ ትርጉሙ እንድሕር ኮይና ነናቱ ሓይሊ ኣለዎ። መራኸቢ እዩ እዚ። እዚ ኣብ ሓደ ሆል ኣለና ሕጂ። ኣብ ሓደ ሆል እንድሕር ኣለና፣ እዚ ኣኼባ እዚ ንኹላህና ማዕረ እዩ ዝምልከተና። ካብዚ ኣኼባ እዚ እንታይ ሒዝና ከይድና ግን ክንፈልጥ ኣለና። ስለዚ ኣብዚ ኣኼባ ደምሰና፣ ነቶም ኣብ ኣኼባ ደምሰዩ ከኣ እንታይ እዩ ሸር እንድሕር ኢልና ኣሎ ክበጽሖም እዩ፣ እንተዘይበጽሖም ከኣ ሓደ ሰብ ከምዚ ዝበሃል መደብ ኣሎ። ምኽንያቱ 20 ሰነ ክንደይ መዓልቲ ተሪፉ ኣሎ? 20 መዓልቲ ተሪፉ ኣሎ። 20 መዓልቲ ሕጂ እንታይ ኢና? ዋላ እዘን 20 መዓልቲ ቀቅርሺ እንተቐሚጥና ንመዓልቲ ዋላ ኣብቲ ትርኣስካ ደርብዮ። ዋላ 2 ቅርሺ ደርብዮ። እንድሕር ለጋስ ኮንካ ከዓ 10 ደርብያ። እዘን 20 መዓልቲ 200 ቅርሺ ኮነ። ወይ 100 ቅርሺ ክትከውን። ስለዚ ሕጂ እንታይ ኮይና ኣለና? ተዳሊና ኣለና ማለት። ብምንታይ? ብግብሪ። ወሪስና ኣለና። ብምንታይ? ብግብሪ። ናይ መን? ሕድሪ ሰማእታትና፣ ሕድሪ ኣቦታትና። ስለዚ ብባህጊ ዝውረስ ታሪክ ስለ ዘየለ፣ ብባህጊ ዝውረስ ሕድሪ ስለ ዘየለ፣ ወይ ብድልየት፣ ብድልየት ኣይኮንካን ንስኻ ጥራይ። ኣነ ብድልየተይ ኤርትራዊ ክኸውን ጥራሕ ደሊ ኣይኮንካን። ኣነ ብድልየተይ ታሪክ ክወርስ እየ ደሊ። ድልየት ጥራሕ ኣይኮነን። ድልየት ቦይኑ ኣኻል ኣይኮነን። ተበግሶን ኣበርክቶን ክህሉ ኣሎ። ስለዚ ን20 ሰነ ከ ምድላዋትና እንታይ ይመስል ኣሎ? ምድላዋትና ሽምዓ ምውላዕ ጥራሕ ዘይኮነ፣ ኣብቲ ንራኸበሉ ነፍሲ ወከፍ ኤርትራዊ እጃሙ ከበርክት ኣለዎ። እቶም ነዚ ደዳልዎ ኣብ ዘለናዮ ዓዲ ምድላዋት ግድን ኣሎ። ግድን ኣብታ መዓልቲ እቲኣ ኸ ሽምዓ ምውላዕ ኣሎ። ኣብ ዘለናዮ ከባቢ ኸ ከይድና ሽምዓ ክንውልዕ ከለና እጃምና ክነበርክት ኣለና። 20 ሰነ ንዓና ሓበና፣ ንዓና ትንፋስና፣ ንዓና ሩሕና እያ። እዛ ሩሕና ትንፋስና ግን ንሕና እጃምና ብግብሪ ጥራይ ኢና ንፍለጥ። ኣነ ብግብሪ ኤርትራዊ ክኸውን ይደሊ። እዎ፣ ብግብሪ ጥራይ ኤርትራዊ ክኸውን ደሊ። ብግብሪ እንታይ እዩ? ኣብቲ ኩሉ ኤርትራ ተሓቶ ክትሳተፍ ኣለካ። እዎ፣ ክትሳተፍ ኣለካ። ብግብሪ እንድሕር ዘይንሳተፍ ኮይና፣ ብቦህሎ ጥራሕ ድመጽእ ዓወት የለን። ብቦህሎ ድመጽእ ጥራሕ ሃገራዊ መንነት የለን፣ ወይ ድውረስ ታሪክ የለን። ታሪክ ሰሪቖም፣ ሰሪቖም፣ ሰሪቖም መጽሓፍ ክሓትምዎ ይኽእሉ እዮም። ኣብ ግብሪ ግን ክዓይሉ ይክእሉን እዮም። ናቶም ኣይኮነን። እንድሕር ርኢናዮ በዚ ጎረቤትና ብጅግንነት ናይ ኤርትራ መጽሓፍ ተሓቲሙ፣ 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 ኣሳእል ናይ ጀጋኑ ኤርትራ ኣብ ቤተ መዘከር መሊኡ፣ መሊኡ፣ ግን ኣየልን እቲ ታሪክ። ኣብ መጨረሻ ኣብቲ ግብሪ እንድሕር መጺኻ ዜሮ። ንሕና ኸኣ ጥራሕ ናይ ኣፍ ኣብዚ ፌስቡክ እንድሕር ሃገራውያን ክንከውን ኮይንና፣ እዚ ሕጂ እንታይ ይኾን ኣሎ? ፍጹም ኣይራኸብን እዩ ደሎ። ንምንታይ? ሕድሪ ሰማእታት ምውራስ እንድሕር ኮይኑ ብግብሪ። ዓመት ዓመት ከኣ ንሕና እንተሓመቕና ዓመት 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 ሓንቲ 100፣ 100 ኣብ ዓመት እንታይ ትገብረና? 100 ኣብ ዓመት እንታይ ትገብሮ ንሓደ ሰብ? ነዘን 12 ወርሕስ ብኽንደይ ንመዓልቲ ደቐምጣ ደሎ? እዚኣ ዝኽሪ እያ። ን24 ዓመት ዘይተገዝአ ክዳን የለን። ን24 ዓመት ዘይተቆነጸ ጸጉሪ የለን። ን24 ዓመት ዘይተገዝአ ቀመም የለን። ንመጸባበቒ ን20 ሰነ ክዳን። 20 ሰነ ምጽብባቕ የለን። ነቲ መጸባበቒ ዳሓሰብናዮ፣ ነቲ ክዳን ዳሓሰብናዮ፣ ኣብ እጃም ንመን ክነውርዖ ኣለና? ነዞም ስድራ ሰማእታት ኣብ ማዕኸን ስድራ ሰማእታት ክነቐምጦ ኣለና። ኣብ ማዕኸን ስድራ ሰማእታት ካብ ብግብሪ እንተዘይዓይና፣ ንሕና ብዛዕባ ታሪክ ክንሕበን፣ ብዛዕባ ታሪክ ክንጀሃር፣ ብዛዕባ ስእሊ ናይ ጀጋኑ ኣውሪድና ኣብ ዝምባሕ ክንብል፣ እዚ ፎርማን መልክዕን ይብሉ። ግብሪ እንተለዎ ግን መልክዕ ኣለዎ፣ ምጉራስ ኣለዎ። ኩሉ ነገር ከዓ ብግብሪ ዘለዎ ክኾን ኣለዎ። ካብ ኩሉ ግዜ ካብ ሓሳብ ግብሪ ክቕድም ኣለዎ። ግብሪ እንተዘይብሉ ሓሳብ ጥራይ ዋጋ የብሉ። ኣነስ ከምዚ ክገብር ደለ፣ ከምዚ ክገብር ደለ፣ ግብሪ ወስኸሉ ክትገብሮ ኢኻ። ጽባሕ ንጎ ሰዓት 5 ክትስእ ደልየ፣ ክትደሊ ኢኻ ጥራሕ ዘለኻ፣ ተስእ ግን። እንተዘይተስእኻ ትዓዮ ነገር የብልካ። ምኽንያቱ ሰብ ስራሕ ክኸይድ ከሎ ኣላርም ምልእ ድቃስ ከይስዕሮ። ሓቀይ ድኒ? እዎ፣ እንተዘይተስኡ ካብቲ ስራሕ ከይከደ እንተውዒሉ እውን እዩ። ካብቲ ስራሕ ክስጎጉ ወይ ከዓ ካብቲ ስራሕ ዝረኽቦ ኣታዊ የለን። ስለዚ ኣብ ግብሪ እንተዘይሰሪሑ መን ክኸፍሎ? ኣብ ግብሪ እንተዘይተሳቲፍና ኣብዛ ሃገራዊ ንጥፈታትና ኸ ትርጉም ዘለዎ ነገር የብሉ። ነፍሲ ወከፍ ኤርትራዊ ኸ እንታይ እዩ ዝጎድለና እንድሕርና ግብሪ እዩ ዝጎድለና። ኣቦታትና ካብ ካልኦት መራሕቲ ዓለም እንታይ ዝፈልዮም እንድሕርና ግብሪ እዩ። መራሕቲ ዓለም ብኣፎም ክምድሩ ክጀሃሩ ለይትን ቀትርን ክዕንድሩ ከለዉ ኣቦታትና ብግብሪ እምበር ብኣፎም ተዛሪቦም ኣይፈልጡን እዮም። ስለዚ ካብቲ ንሳቶም ዝገብርዎ ዝጀሃሩሉ ብመልሓሶም ብግብሪ፣ ብግብሪ ግን ቀዳሞት እዮም። ብኣፍ ግን ሓንቲ መዓልቲ ተዛሪቦም ኣይፈልጡን እዮም። ስለዚ ግብሪ ከም ዝቕድም እንድሕር ደሓንሃ ካብ መልሓስ እንድሕር ግብሪ ኣቐዲምና፣ ካብ ኢድ ምሕንጣጥ ግብሪ እንድሕር ኣቐዲምና፣ ንሕና ሕጂ ብሓቂ ሕድሪ ሰማእታት ወሪስና ኣለና። 20 ሰነ ትርጉሙ ፈሊጥና ኣለና። 24 ጉንበት ትርጉሙ ፈሊጥና ኣለና ማለት። ስለዚ 24 ጉንበት፣ 24 ጉንበት ውላድ ናይ 20 ሰነ ስለ ዝኾነት፣ እዚ ሓደ ጸጋማይና ቀኒ ቀኒ ኣሎ፣ እዚ ኸ ሕጂ ሓደ ጸጋማይና ኸ ይመጽእ ስለ ዘሎ፣ ነዚ ኸ እንታይ ጌርና ተዳሊና ኣሎ? ነፍሲ ወከፍ ማልያ ገዚእና፣ ነፍሲ ወከፍ ክዳን ገዚእና፣ ነፍሲ ወከፍ ተቆኒና፣ ነፍሲ ወከፍ ተሓኒና፣ ነፍሲ ወከፍ ክዳውንቲ ገዚእና ን24 ንኸውን ኩሉ መጸባበቕ ንባ እወ። ሕጂ ኸኣ ድልዋት ን20 ሰነ ማለት እዩ። ን20 ሰነ ድልዋት ክንከውን እንተኾይንና ሕጂ ክዳን ምጽባቕ ኣየድልየናን እዩ፣ ካልእ ነገር ኣየድልየናን እዩ። ምናልባት ከም ማልያ ዘስራሕኹም እንተለኹም ኣታዊ ንዑ ክኸውን፣ ዌል፣ ጽቡቕ። ኣታዊ ንዕኡ ማለት እዩ። ኣታዊ ንዓኹም ኣይኮነን። ሕጂ ብስድራ ሰማእታት ምቕሻሽ፣ ብስድራ ተጋደልቲ ምቕሻሽ፣ ብስድራ ተጋደልቲ ምጅሃር፣ ብስድራ እዚ ግደፉ። ነፍሲ ወከፍ ኤሪትራዊ፣ ኣነ ምናልባት ከም ኤሪትራዊ ከም ተመክሮ ናተይ ሓደ ሓደ ሰባት ብብዝሒ ሰብ ኣብዚ ላይፍ ዝሰኽሩ ኣለዉ። እንጂ ኣእምሮኡ ፍኹስ ዝበለ ሰብ እዩ። 1000 ኣሎምን 100 ኣለዎም ስንዓይ እንታይ እዩ? ኣነ እቲ ከመሓላልፎ ዝኽእል መልእኽቲ ጥራሕ እየ ደመሓላልፎ። ሓደ ኹን፣ ክልተ ኹን፣ ሰለስተ ኹን። ምኽንያቱ ብብዝሒ ሰብ እንድሕር ንስኻ ትሰክር ኮንካ እቶም ሰባት እንታይ እዮም? ንሕና ሰባት ኤሪትራውያን 6 ሚልዮን እንዲና። እስኪ 6 ሚልዮን ኣብ ምንታይ ኢና ንዓለም ደኣ ንስዕራ? መለኮታዊ ሓይሊ ዝኾነ ሓይሊ ስለ ንውንን ኢና። 250,000 ሰራዊት ተሰሊፎም ኣብዚ ናይ ጎረቤትና ኲናት ዝተኣወጀ። ኣበይ ኣለዉ እቶም 250,000? ናትና ኸ ባዶ እያ፣ መንእሰይ ወፂኡ የለን፣ ወዲ 80 እዩ፣ ወዲ 20 እዩ፣ የለን ቆልዓ እዩ፣ ወዲ 3 ዓመት እዩ፣ ወዲ 7 ዓመት፣ ኣደ ጥራሓ ተሪፋ፣ ብኣድገ በቕሊ ክንኣትዎ ኢና። ቀደሙ ከማን ንሶም 6 ሚልዮን ኢና፣ በቃ እቶም 5 ሚልዮን ወፂኦም፣ 1 ሚልዮን ጥራሕ እዮም ዘለዉ ኣብ ኤርትራ። እዚ ዶ ተባሂሉ? እወ፣ እቲ ዓወት ግን ናትና እዩ። ሓቀይ እንደዚ። ስለዚ ሕጂ እንታይ እዩ እንድሕር ኢልና፣ እቲ መለኮታዊ ሓይሊ ኩሉ ግዜ እንድሕር ክህሉ ኮይኑ፣ እቲ መለኮታዊ ሓይሊ ካብ ምንታይ? ካብ ብዝሒ ሰብ ኣይኮነን፣ ካብ ኳሊትነት ሰብ እዩ። እወ። ዓወት ካብ ብዝሒ ሰብ ኣይመጽእን እዩ። ስለዚ ኣብዚ ንሳተፎ ንሕና ኸ ካብ ብዝሒ ሰብ ኣብዚ ደሎ ተኣኪብና ኣይኮነን። እቶም ተኣኪብና ዘለና እንታዎት ሰባት ኢና? እቶም ኣብዚ ሚድያ ንከታተል እንታዎት ሰባት ኢና? ትሕቶ። እቶም ሓሳብ ተቐቢሎም፣ ሓሳብ ኣመንጨም፣ ሓሳብ ኣራቢሖም ኣብ ተግባር ዘውዕሉ ሰባት፣ እዚኦም 10 እንተኾይኖም ካብቶም 3000 ሰብ እሶም በልጹ። እቶም 3000 ኣብ በለካ ለኽዓካ ምጽራፍ እንተውዒሎም እንታይ ክገብሩልካ እዚኦም? መብዛሕትኡ ኣብዚ ዩቱብ እንድሕር ሪኢኹሞ ጸርፊ ይሽየጥ እዩ። ኣነ ጸርፊ እንተዝጅምር፣ ሕሜት እንተዝጅምር፣ for sure 100% እዩ ኣነ 3000 ኣብዚ ትእከቡ ኢኹም። እዚ ሕጂ ምልክታት ናይ ምንታይ? ምልክታት ናይ ሞት፣ ናይ ሓንጎል ዕንወት እዩ። ሰብ ካብ ቁም ነገር ወረ ፈቱ ኮይኑ፣ ሰብ ካብ ቁም ነገር ሓሶት ፈቱ ኮይኑ፣ ካብ ሓቂ ሓሶት ፈቱ ኮይኑ፣ ሰብ ካብ ጽቡቕ ነገር ጸርፊ ፈቱ ኮይኑ። እዚ ሕጂ እንታይ እዩ? እቶም ገለ ገለ ቀስ እንዳበለ ዝመውት ሓንጎል ናይ ደቂ ሰባት ኣብዚ ዝኣምኑ ሰባት፣ ኣብዚ ኸኣ ኣብቲ ዕዳጋ ኸኣ ከምኡ እንዳገበሩ እንዳሸጡ ዝበልዑ ኣለዉ ማለት እዩ፣ ኣብዚ ፌስቡክ ሕጂ ወይ ኣብዚ ዩቱብ ማለት እዩ። ስለዚ ንሕና ምናልባት እዚ ንሕና ተበረዓት ንብሎ ዘለና ወይ ወፈያ ንሓይልታት ምክልኻል ኤርትራ ቀዳማይ ዕማም ኣብዚ ተዓጽዩ ኣይኮንኩን ዝብለኩም ዘለኹ። ቀዳማይ ዕማም ኣብዚ 20፣ ኣብዚ ባ ጉንበት ናይዚ ወርሒ 5 እናተዛዘመ ይኸይድ ኣሎ። እቲ ካልኣይ ዕማም ካልኦት ሰባት ንዕኦም ተቐቢሎም ወይ ንዐአን ተቐቢሎም ነዘም ብጾትና ዝሰርሕሉ እንድሕር ኣልዮም፣ ዝሰርሓሉ እንድሕር ኣልየን ከኣ ሓቢርና ብሓንሳብ ኣለና። ኣይተዓጸወን ግን። ብፍላይ ሕጂ እዚ ምናልባት ነዚ ሰሙን እዚ ንሕና እዚ ናትና ንቕበል ዘሎ ስጋብ ሕጂ ንቕበል ኣለና ማለት እዩ። ሕጂ እቲ ካልኣይ ዕማም ከኣ ንነፍሲ ወከፍ ኤርትራዊ ድምልከት። ንሄኖክ ኣይምልከት፣ ንሓደ ይምልከት፣ ንሓደ ይምልከት። እዚ ዕማም እዩ። እጃምካ ምብርካት ንዓኻ ብሕልናኻ ትዓግበሉ እዩ። ሰብ ሕልና ክዓግብ እዩ ኣብ ዕዮ ዝዋፈር። ሰብ ምእንቲ ከብዱ ጥራሕ ኢሉ ዝወፍር እንድሕር ደኣ እንተኾይኑ ዋጋ የብሉን። ኣብ ስራሕ ምስ ከደ ንዓኻ ዘዕግበካ ስራሕ ክሰርሕ ኣለካ። ምእንቲ ደሞዝካ ጥራሕ ኢልካ ተሓቢእካ እንድሕር ኣብ ሓደ ኩርናዕ ትውዕል ኮንካ፣ ድዩ ትንግደስ ዝብለኩም ኢኹም? ዘይረሃጽካሉ ገንዘብ ክትበልዕ ብውሽጥኻ ፊሊን ስምዓካ? ወይ ገንዘብ ኣብኡ ኣሎ መሰል ሰሪቕካ መዓልታዊ ትመጽእ ተኾንካ ደስ ይብለካ? ሕልናኻ እኮ ባዕሉ ኣሎ እዩ ዝቐትለካ ንዓኻ። ሰብ ብጥይት ኣይኮነን ጥራሕ ዝቐትል። ብውሽጡ እንድሕር ዒሕ ዝብል ኮይኑ፣ ንሰብ እንድሕር ክብድል ሓዲሩ፣ ንሰብ ከጥፍእ፣ ንሰብ ክሕምም፣ ንሰብ ክሰርቕ፣ ንሰብ ክብድል፣ ለይትን ቀትሪ እንድሕር ደዓዮ ኮይኑ ሰብ፣ do you think ለይቲ ለይቲ ደቂሱ ይሓድር መስለኩም? ኣይሓድርን እዩ፣ ክበኪ እዩ ዝሓድር ሙሉ ለይቲ። ምኽንያቱ እቲ ሕልንኡ እዩ ዘብክዮ። ብሕልንኡ ኩሉ ግዜ ወዲ ሰብ ይሕጎስን እዩ፣ ይሓዝንን እዩ ማለት እዩ። ስለዚ ሕልናኻ ጽቡቕ እንተ ጌርካ፣ ብሕልናና ክንዓግብ ከኣ ጽቡቕ ነገር ንዋፈር፣ ኣብ ግብሪ ከኣ ንሕና ኤሪትራውያን ንዕየየሉ ማለት እዩ። ስለዚ ምናልባት ናይዚ 20 ዘነ ምድላዋትና እንታይ ይመስል ኣሎ? ከምቲ ዝሓለፈ ቀዳማይ ዓመት ድዩ ካብኡ ዝበለጸ? ካብኡ ዝበለጸ ክገብር ኣሎ። ክንዝንግዖ ዘይብልና ማለት እዩ። ንሕና ኩሉ ግዜ ብዓወት ጥራሕ እንድሕር ንሰክር ኮይና ዋጋ የብሉን። ዓወት ዋጋ ከም ዝኽፈሎ እንተፈሊጥና ግን ኩሉ ግዜ ነቲ ዓወት ዝመጸ ከመይ ጌርና ንዕቅቦ? ሕጂ ኸኣ ንሕና ምናልባት ብስም ሓይልታት ምክልኻል ኤርትራ እዚ ድዋጻእ ደሎ ካልእ እዩ። ናይ ሓይልታት ምክልኻል ኤርትራ እቴን ድየን? ኖ፣ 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 ኖ። ትማሊ ሰንበት ከይድካ ቤተክርስትያን ወይ መስጊድ ሎሚ ሞባእ ሂብካ መጽባሕ ሂብኒ ይበሃል ድዩ? እሱ ካልእ እዩ። እዚ ናይ 20 ሰነ ኸኣ ካልእ እዩ። ስለዚ ናይዚ 20 ሰነ ኸኣ ምድላዋትና ኣብዚ 20 መዓልቲ ተሪፍና ዘሎ ነፍሲ ወከፍ ኤርትራን ዋላ 10 ቅርሺ፣ ምናልባት ኣነ 100 ዶ 50 ዶ 200 ኢለኩም ደይኮነ፣ 10 ቅርሺ ዋላ ነፍሲ ወከፍ ኤርትራ እንድሕር 100 ሰብ ተኣኪብና ብ10 ቅርሺ እንድሕር ኣርቢሕካዮ 1000 ቅርሺ መን ይበካ እዚ? 1,000 ቅርሽስ ኣብ እንዳ መን ከይድካ ኢኻ ትረኽቦ? 1,000 ቅርሺ ሽምዓ ገዚእኻዮ እንተመጺኻ ኸ ናይ 10 ቅርሺ ሽምዓ እንታይ ዋጋ ኣለዎ? ኣብቲ ጀርዲን መኺኹ ተርፍ። ስለዚ 10 ሰብ እንድሕር ሽምዓ ገዚኦም 10 ሰብ እኹል እዩ። እቲ ዝኽሪ ብሓንሳብ ኮንካ ትገብሮ ማለት እዩ። እቲ ኣብኡ ድዋፃእ ገንዘብ ግን ልክዕ ከምዚ ናይ ቦምባ ከዓ ድርቢ ድርቢ ኣቢልና፣ እዚ ከዓ ኣብዚኣ ግን ኩሉ ግዜ ኣነ ክላወባ ዝደሊ ህዝብና ለጋስ እዩ፣ ህዝብና ሃያብ እዩ። እቶም ትቕበሉ ሰባት ከምኡ ግን ኣብ መዓሉ ክበፅሕ ኣለዎ። ብቐጥታ ኣብ ኤሪ ቲቪ ክቃላሕ ከም ዘሎ ክንገብር ክንክእል ኣለና ወይ ክትገብሩ ክትክእሉ ኣለኩም። ህዝብና ኣብ ምሃብ ኢዱ ይምናዕ። ኣነ ብዘይ ቀልዓለም ደም ደይብልና ሰባት ግን ክንህሉ ስለ ንኽእል ደም ግን ክንገብር ኣለና። ብእንፈጅን ምትንፋስ ኣኻሊ ይኮነን። ንግዜኡ ኢኻ ትነብር እምበር ጠባዕ ጽባሕ ንግሆ ክትከይድ እቲ እንፈጅን ምስ ኣለይዎ። ስለዚ እቲ ድዋፃእ ገንዘብ ብስነ ስርዓት ከም ገንዘብ ሞባእ ኣብ መዓሉ ክበፅሕ ኣለዎ። ብስነ ስርዓት ኣበይ ከም ዝበፅሕካ ክንገር ኣለዎ። ስለዚ ኣብዚኣ ኸ ነቶም ከምኡ ተቐቢልኩም ገንዘብ ኣብ መዓሉ ክተብፅሕዎ ኣለኩም። ምኽንያቱ ገንዘብ ናይ ሰማእታት ምብላዕ ማለት ደምን ዓፅምን ናይ ሰማእታት ምስታይ ምብላዕን ማለት እዩ። ስጋ ሰብ ምብላዕ፣ ናይ ሰማእታት ዕፅምቲ ኣብ መረቕ ጌርካስ ምስታይ ማለት እዩ። ስለዚ ኣብ ከምዚ ሓንቲ ቅርሺ ዋላ ከተጥፍኡ የብልኩም። እቶም ከምዚ ገንዘብ ብጌጋ ተኸኢልኩም ሃቡ፣ ተዘይክኢልኩም ነቲ ሰብ ዝሃበኩም በገኣጉኡ ኣብ መዓሉ ከም ዝበፅሑ ክትገብሩ በዚ ኣጋጣሚ ኸ ብስም ኩሉ ህዝቢ ኤርትራ ክላወበኩም ደሊ። ስለዚ ኣብዚ ከምዚ ምጥፍፋእ፣ ኣብዚ ስቕልካ ዘይከውን ነገር ምግባርካ ንጹሃት ክንከውን ኣለና። ንሕና ታሪኽ ብንጽህና፣ ብቕንዕና፣ ብተወፋይነት፣ ብሓልዮት፣ ብፍቕሪ ጥራይ ኢና ክንወርሶ ዘለና። ታሪኽ ብፈኸራን ብጃህራን ብይምሰል ጌርካ ዝውረስ ታሪኽ የለን። ታሪኽ ኩሉ ክትወርሶ እንድሕር ኮንካ ቁኑዕ ኩን፣ ውፉይ ኩን፣ ተባዕ ኸኣ ኩን። ቁኑዕ እንድሕር ኮንካ እዚ ፍቕሪ እንተሎ እዚ ክትወርሶ ትኽእል ኢኻ። ካብዚ ወፃኢ ግን ታሪኽ ኣይውረስን እዩ። ብይምሰል ዝውረስ ታሪኽ የለን፣ እንተሎ ኸኣ ኣርቲፊሻል። ስለዚ ኣብዚ ንወዲ ከምዝን ኣብዚ ዝመፅእ ዘሎ 20 ሰነ ኩሉ ግዜ ንሕና ሕድሪ ምውራስ እንድሕር ኮይኑ ብባህጊ ወይ ብድሌት ኣይኮነን ዝውረስ፣ ብተበግሶን ብግብርን እሞ፣ ኣብ ተበግሶ ካብ ሕጂ ትሒዝና ክንዓየሉ ኣለና። ኣብ ደደለናዮ ኮማት ማለት እዩ። ካብ ሕጂ ትሒዝና ኸኣ እተን ናይ ካፈ ምሸት ምሸት ንሰትየን ኣቋርፁ። ወላ ኣብቲ ገዛ ተጥፍእዎ ገለመለ፣ ኣራንሺ ባናና ንገዝኦ ነቐምጦ ንሰብ። እንትረፋ ሰብ። ሕጂ ናይዘን 20 መዓልቲ ኣዋህልል ኣቢልና ንዕአን ንስደደን። ስለዚ ኣብ ከምዚ ምድላው ነፍሲ ወከፍ ህዝቢ ኤርትራ ኣብ ከምዚ ኸኣ ንኩላህና ተበግሶና ኣብ ግብሪ ክኸውን ኣለዎ ኢለ ክላቦ ይፈቱ ማለት እዩ። ምናልባት እዚ ወፈያታት እዚ ናይዚ ኣካውንት ዳእትወና ዘሎ እዩ። ናይ እስራኤል እውን ይብዛሕ ይውሓድ ኣለና። ኣብ ብጻይና ደሽኪ ትህቡ ዘለኹም፣ ዲሃብኩም ዘለኹም ሃብዎ። እቶም ድሃብኩሞ ዘለኹም ከዓ ምናልባት ኣብዚ ሂብኩምና ዘለኹም ናይ እስራኤል ምናልባት ገሌና ኣይሰማዕናዮን ዝበልኩም ኣለኹም። እንተዘይተጋግየ ኣብዚ ሓደ ሓሙሽተ ሰብ እዮም ዘለዉ ኣብዚ። ተስፋይ ተኽላይ፣ ሙሴ ዮሃንስ፣ ቴድሮስ ሚንኪኤል፣ መርሃዊት ተኽላይ፣ ደሳለ ተወልደ። እዚኦም ናይ እስራኤል እዮም፣ ናስ እስራኤል እዮም፣ እዚኦም ናይ ዶላር እዮም። ደግመልኩም እየ። ተስፋይ ተኽላይ፣ ሙሴ ዮሃንስ፣ ቴድሮስ ሚንኪኤል፣ መርሃዊት ተኽላይ፣ ደሳለ ተወልደ። እዚኦም ናይ እስራኤል እዮም። ናይ እስራኤል ንደሽ ክትብዎ ዘለኹም ማለት እዩ። ስለዚ ካልእ ዘይተፀዋዕኹም ዳሃብኩሞ ተለኹም ከዓ ምስኡ ከይተራኸብና ስለ ዝቐነና ምስ ተራኸብና ከዓ ጸብጻብ ክነግረኩም እየ። ስለዚ ኣመስግነኩም። ሕጂ እውን ደጊመ ደጋጊመ ሎሚ ሰንበት እዩ። ጽባሕ ካልእ ፕሮግራም ስለ ዘለና ስለ ዘይኣትየ ኣትየ። ሕጂ እውን ጽን ኢልኩም ዝሰማዕኹምኒ ኣመስግነኩም። ምናልባት ክትብልዎ ትደልዩ ዕድል ክበኩም ክእል እየ። ክትብልዎ ትደልዩ እንተለኩም ኣብዚ ማለት እዩ። ስለዚ ክትብልዎ ትደልዩ ሰባት እንተለኹም ዕድል ንዓኹም ክበኩም። ሕራይ፣ ኣነ ወይ ከመይ፣ ኦኬ፣ ኩሉ ሰላም እዩ። ኦኬ፣ ኦኬ፣ ኦኬ። ሓራይ፣ ኣይ ድበልኩም የለኹምን እንተለኹም ዕድል ክበኩም እየ። ኣብዚ ምናልባት መብርሂ ክትውስኽሉ ትደልዩ ተለኹም ዕድል ክበኩም ንዓኹም። እንተዘይኮይኑ ብወገን ናተይ፣ እቲ ቀዳማይ ዕማም ናይ ወፈያ ሓይልታት ምክልኻል ኤርትራ እናተዛዘመ እዩ ድኸይድ ዘሎ። ካልኣይ ዕማም ግን ተሳትፎ ናይ ኩሉ ስለ ዝኾነ፣ እተን ገንዘብ ድቕበላ ዘለዋ ብጾትና፣ ካልኦት ተሓባበርተን ኣብ ድሕሪአን ዲኽን ኣብ ቅድሚአን ዘለኽን ወይ ከዓ ኣብ ካልእ ዓድታት ዘለኽን ከዓ ኣነ ኸዓ ክቕበል እየ ትብላ ተለኽን ግን ንዐን ክተብርየን ክትክእል ኣለክን። ከም ደቂ ሰባት ክንሓስበለን ክንክእል ኣለና ንሕና እውን። ስለዚ፣ እዚ ይመስል ማለት እዩ። ምናልባት ነዚ ናይ 20 ሰነ ግን ምድላዋትና ካብ ሕጂ ኣትሒዝና ከምዚ ናይ 24 ጉንበት ምድላዋትና ጻፊፍና ተቆኒንና ተመሺጥና ንምስዕሳዕ ሽሽ ክንብል ተቐነና። ናይ 20 ሰነ ከዓ ንኣበርክቶ እያ እዚኣ ግን ንኣበርክቶ 20 ሰነ ንኣበርክቶ ጥራሕ ክንእከብ ኣለና ኣብ ዲያስፖራ ዘለና። 20 ሰነ ክትበኪ፣ ሟእ ክትብል ክትነብዕ ክትእከብ የብላን ኣብ ዲያስፖራ ዘላ። ንኣበርክቶ። ብዘይ ኣበርክቶ ምእካብ ኣብ 20 ሰነ ኣብ ዲያስፖራ ዋጋ የብሉን። ኣነ ናተይ ምዕቀል። እንታይ እሞ ንእከበሉ እዩ? ኣብ ገዛኻ ድየ ትውዕል? እንታይ ትገብረሉ? እንድሕር ዘይተበርክተሉ ኮንካ እንታይ ክትከደሉ? ክትከይድ ኣለካ፣ እጃምካ ኸዓ ክተበርክት ኣለካ። ስለዚ ብኣበርክቶ እንተኾይኑ ግን ተመራጺ ይኸውን፣ ንኣበርክቶ ኸዓ ድልዋት ክንከውን ኣለና። ከምዛ ን20 ሰነ ተኸናኺንና ዘሕለፍናያ፣ ተኸናኺንና ኸዓ ብሕጂ ከምኣ ጌርና ኸዓ ነዛ 20 ሰነ ኣብቲ ማዕኸን ሕድሪ ሰማእታትና ንምውራስ ኩሉ ግዜ እጃምና ክነበርክት በዛ ኣጋጣሚ ብስመይ ብስም ኩሉ ኣብዚ መደብና ዝከታተል መደብና መደብ ደቂ ሓደ ልቢ ክላወበኩም ይፈቱ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከኣ ኣፍቅረኩም። ምናልባት ሕቶታት ኣሎ ገለገለ፣ እንታይ ኾንካ ዘይኣተኻ፣ እንታይ ኾንካ ዘይኣተኻ፣ እንታይ ኾንካ ዘይኣተኻ። እወ ሰሙን ሙሉእ ኣይኣተኹን። ንምንታይ ዘይኣተኹ ሕጂ? ምናልባት እቶም ጥዕና ትሓቱ ጥዕና ክብሪ ኢለኩም እየ ከምቲ ዝበልኩኹም፣ ንጉስ ሰማይ ንጉስ ምድሪ ኣላህዋ ኣምላኽ ጽቡቕ እየ ዘለኹ፣ ኣምላኽ መስገን። ግን ነንብሶ ንወብሶ ከፋልቲ ውሽጢ ሓደ ሓደ ግዜ፣ ምስ ዝደለናዮ ንነሽተይ ማሕበራዊ ህይወትና ኸኣ ጽግም ስለ ዝብለኒ ማለት ኣብቲ ግዜታት ይሓልፈኒ እሞ፣ ድሓር ኣነ ኸኣ ከም ባህረይ ሓንቲ ነገር ሒዝካ ክትኣቱ ኣለካ። ወልፊ የብለይን ኣነ። ክትፈልጥዎ ዘለኩም ዕድለኛ እየ ኣነ። ወልፊ ናይ ሜድያ የብለይን። ከምዚ ከይበልዑ ከይሰተዩ ዘይሓድሩ ሰባት እሞ ኣብ ላይፍ ከይኣተው ዘይውዕሉ ዘየምስዩ ከምኡ ሰብ ኣይኮንኩን። ነዚ ላይፍ ክመጽእ ከለኹ ሓደ ነገር ትሕዝቶ ሒዘ ክመጽእ እየ ድደሊ። ሓደ ነገር ትሕዝቶ ከይደ ኸኣ ነዚ መልእኽቲ እዚ ንሰብ ክጠቅም ኣለዎ፣ ንሃገር ክጠቅም ኣለዎ፣ ንዓና ክሕይለና ክኽእል ኣለዎ ኢለ እየ ሓደ ፕሮግራም ኣዳልየ ዝመጽእ። ዘስዋይት ናተይ ምድላዋት ከኣ ነዚ ሒዘዮ ዘለኹ ናይ 20 እባ ናይዚ ሓይልታት ምክልኻል ኤርትራ መዛዘሚ ቅድም ከይገበርና ካብ ካልእ ፕሮግራም ምግዓዝ ገለመለ ባሕ ኣይበለንን። ስለዚ እቲ ዋላ ኣጻቢበ ከይኣቱ እንታይ ኮይኑ ኣሎ፣ እቲ ናትና ሒዝናዮ ዘለና መደብ ምናልባት፣ እቲ ሒዝናዮ ዘለና ክነጻፎ ዶ ኢና? ካልእ ኸኣ ኣዝዩ ኣገዳሲ ንብሎ ከምቲ ናይ ቀደም ክመሓላለፍ ዝግብኦ ግን ብዙሕ ደሓን የለን። ግን ከም ለወባ ነፍሲ ወከፍ ኤርትራዊ ክንገብሮ ዝግብኣና መጀመርያ እቲ ሓደ ሓደ ጉድለት እንታይ ኣሎ? ከም ትዕዝብቲ ናተይ ተነቀፍቲ ኣይንኹን። ንዝኾነ ሰብ እየ ድብል ኣነ። ተነቃፊ ማለት ከመይ ማለት እዩ? ብዘይጠቅም ትኹሪ፣ ብዘይጠቅም ትሓርቕ። ብሃገር ኣይትሕረቕ፣ ብሃገር ኣይትኹሪ፣ ብሃገር ኣይትቀየም። ብፍላይ ኣብ ዲያስፖራ ዘለና ሃገር ሰብ ክፍቅር መሰሉ እዩ። ኣነ ኣየፍቅራን እየ እንተኢሉ መሰሉ እዩ። ከይትጸልኦ ከይትጸልኣ። ኣብ ነንሕድሕድና እቶም ሃገራውያን ኣነ ኣበርኪተ፣ ስኻ ከይኣበርከትካን እጃሙ ጥራይ ሰብ ክበርክት ደሎ ዓቕሚ እዩ ደበርክት። ስኻ ንፉዕ ኮንካ እቲ ሓደ ሕማቕ ኮይንዎ፣ በታ ሕመቑ፣ በታ ገሊኡ ኸኣ ንሱ እንታይ ክትገብሮ ኣለካ? በታ ሕመቑ ስኻ ዓቕሚ እንተለካ ቻርጅ ኢና ትግበረሉ። ካልእ መብዛሕትኡ ሰባት ኣብዚ ይርኢ ኣነ፣ ሰብ ተጋጊ እንተ ነይሩ፣ ሰብ ተጋጊ እንተ ነይሩ፣ ካብዚ መስመር ሓዲድ ሃገራውነት ወጺኡ ኣብ ካልእ ቃልባዕባዕ እንተ ነይሩ፣ እንተ ተመሊሱሲ ነቲ ናይ ቀደም ዝጸሓፎ፣ ነቲ ናይ ቀደም ዝገበሮ፣ ስኻ እኮ ከምዚ ኢኻ ነይርካ፣ ስኻ እኮ ከምዚ ኢኻ ነይርካ፣ ዋ፣ ከምኡ ዶ ይበሃል? እቶም ከምኡ ትብሉ ሰባት እየ፣ ንኹሉ ሰብ ኣይኮንኩን። ከምኡ ይበሃል ድዩ? ሃገራውነት እንታይ ማለት ድዩ? ሰብ እኮ ኩሉ ግዜ ጎደሎ እዩ። እናተመላለአ እዩ ዝነብር ሰብ። ሙሉእ ዝበሃል ሰብ የለን። ተጋጊምዎ፣ ንምንታይ ደኣ እሞ ኣብ ላይፍ ንወፅእ ኣለና? ክንፀረፍ፣ ንዝተጋገየ ክንእርም፣ ንዝደኸመ ዕጥቂ ክንዕጥቕ፣ ሃገራዊ ንቕሓት ስንፍ ዝበለ ከዓ ድርዕ ክነብለሉ ኢና ንመፅእ ዘለና። ንዝጠፍአ ክንመልስ። እቲ ኣክቲቪስት ዝበሃል መጀመርያ ኣነ መብዛሕትኡ ሰብ ኣነ ኣክቲቪስት እየ ይብል ሰብ። ኣክቲቪስት ማለት ብወግዒ ግለጾ ኢልካ ክገልጸሉ ሓደ ሰብ። ትርጉም ኣክቲቪስት እንታይ ማለት እዩ? ብባህጊ ኣክቲቪስት ምዃን ብዙሕ ሰብ ይደሊ። ኣብ ላይፍ ወፂኡ ስለ ዝተዛረበ ኣክቲቪስት ኢሉ ዝሓስባ ንሰብ ክህሉ ይኽእል እዩ ሰብ። ኣክቲቪስት ቅድም እንታይ ይስርሑ? ክንመልሶ ኣለና። ኣክቲቪስት ክትከውን እንድሕር ኮንካ እንታይ እንታይ ክተማልእ ኣለካ? ክንምልሶ ኣለና። ኣክቲቪስት ቡን እንዳቐለኻ፣ እንዳሰዓሳዕኻ፣ እንዳተጻረፍካ ኣይኮነን። ብቑዕ ኣክቲቪስት ክትከውን እንድሕር ኮንካ፣ ንዝጠፍአ ሕብረተሰብካ ክትመልስ ኣለካ። ንዝተጋገየ ሕብረተሰብካ ክትእርም ኣለካ። ንዘይፈለጠ ክተፍልጥ ኣለካ። ንዝተጋገየ ክትእርም ኣለካ። ንዝጠፍአ ክትመልስ ኣለካ። ብቑዕ ኣክቲቪስት እንተኾንካ። ካብኡ ወጻኢ ግን ንስኻ ጥራሕ ብኣንነት ኮንካ እንድሕር ክትሰክር ኮንካ፣ ኣነ ኤርትራዊ፣ ኤርትራዊ ኢኻ፣ ኣበይ ኣለኻ? እቲ ግንባር ዘሎ ኣነ ይበለን። እቲ ግንባር ዘሎ ኣነ ይበለን። ከመይ ጌርካ ኣነ ትብል ንስኻ ኣብዚ? ኣብቲ ግንባር ዘሎ ኣነ ይበለትን። ከመይ ጌርካ ኣነ ትብል ንስኺ? ኣንነት መጀመርያ ናይ ድንቁርና ምልክት እዩ። ስለዚ ኣክቲቪስት ክትከውን እንድሕር ኮንካ፣ ንስኻ ነፍሲ ወከፍ ስኻ ዋላ ትንጥፍ ብጽሑፍ እንድሕር ኮንካ፣ ከም ኣክቲቪስት እጃምካ ክተበርክት እንድሕር ኮንካ፣ ንዝተጋገየ እንዳቆመልካ ንግሆን ምሸትን ንስኻ ተጋጊኻ ነርካ ኢኻ፣ ንስኻ ተጋጊኻ ነርካ ኢኻ። ቀዳማይ ጌጋ ካብ ሃገር ወጺኻ ንስኻ ተጋጊኻ እንዲኻ መን ውጻእ ኢልካ ዳ? መን ብዛዕባ ሃገር ገዲፍካያ ምጻእ ኢልካ? ነቶም ኣብዚ ዲያስፖራ ዘለኹ እየ ዝሓትት ዘሎ። መብዛሕትኡ ጽሑፍ ኣነ ሕልፍ ክብል ድሪ ንዝተጋገየ ሰብ ክትእርሞ ጥራይ ደለካ። ተመሊሱ፣ ተመሊሱ፣ ተወዲኣ። እንታይ ኣለካ ናይ ዝሓለፈ ታሪኽ እንዳቆመልካ፣ ንስኻ ከምዚ ትገብር ነርካ፣ ምስ ክስቶ ተራኺብካ፣ ምስ ክስቶ ሰላም ተባሂልካ፣ ንዑ ደኣ ሓቶ ኣካል ኣሎ። እሱ ግን ተረዲእዎ ተመሊሱ ኣሎ፣ ተወዲኣ። ኩሎም እዚኦም ተቃወምቲ ተመሊስና ዓድና፣ ዓድኹም ምእታው ድኸሎም ሰብ ኣሎ። ሕሉፍ ሃገራዊ ምዃን ዝመስለኩም ኣሎ። እዚኦም ኣብዚ ሃገር ኣብ ኤርትራ ምናልባት ምእታው ድኸልኦም መንግስቲ ከም ተቃወምቲ ገለመለ ኣብ ቀይሕ ቀለም ገለመለ ድእትዎም ሰባት ከይመስለኩም። ኣይትገቡ። መብዛሕትኹም ገለገለ ሰባት ኣለኹም፣ ነቲ ሃገራውነት ናይ ውልቆም ጥራይ ዝመስለኩም። ሃገር ናይ ሓባር እዩ። ምግጋይን ዘይምግጋይን ከዓ ተፈጥሮኣዊ ባህሪ። ሰብ እንድሕር ተጋግዩ ክምለስ ይኽእል። ዲቕ ዝበለ ገበን ገይርዎ ዝሓቶ መንግስቲ ጥራይ። ኣነ ንስኹም ኣይንሓተኒ። ተመሊሱ ምስኡ ግን ኢድን ጓንትን ክንከውን ኣለና። ተመሊሱ እንኳዕ ሓጎሰካ፣ እንኳዕ ተመለስካ፣ ሓወይ እንዲኻ፣ ሓፍተይ እንዲኻ ክንብል ኣለና። ስለዚ ሕጂ እቲ ኣክቲቪስት ክበሃል ከሎ፣ ኣነ ኣክቲቪስት እየ፣ ኣነ ኣክቲቪስት እየ፣ ኣነ ኣክቲቪስት እየ። ጽሒፍካ፣ ጽሒፍካ፣ እወ፣ ነቲ ዝተመለሰ ሓውኻ ናይ 99 ዝነበረ በደላት ኣምጺኻ ምስ ስእሉ፣ ምስ ገለ፣ ምስ ገለ። መብዛሕትኹም እቶም ብፍላይ ገጽኩም ሓቢእኹም ትጽሕፉ ገለመለ፣ መብዛሕትኹም ከምኡ ትጥቀሙ ርያ። ኣብ ዝኾነ ይስቕ ኢለ ኣነ ግዜ ይሕልፎን እየ፣ ግን ሓደ ሓደ ግዜ ደይከውን ነገር ተርእየ ተመሲጠ የንብቦ እየ። ዋይ፣ ዝተጋግዩ ሰብ ተመሊሱ። ብ2009 ከምዚ ጌርካ ዶ? ብ2010 ከምዚ ጌርክ ዶ? ከምዚ ጌርካ ዶ? ይግበር። ንስኻ ኸ ካብታ ኤርትራ ዝወጻኻላ፣ ኣነ ሕጋዊ ኤርትራዊ ወጽእ ኣለኹ ኢልካ ፓስፖርት ሃገር ኤርትራ ሒዝካ ዝወጻኻ ሰብ ኣለኻ? ዓቢ ጌጋ ዝፈጸምና ዳ ብረት ሰማእታት ጠንጢንና እንዲና መጺና። ጌጋ፣ ጌጋ እዩ። ነቲ ጌጋ ግን ብጌጋ ዲኻ ደቢስካዮ? ተጋግየ እሞ፣ እወ። ስለዚ ሓደ ግዜ ተጋግየ፣ ብኣካል ካብ ሃገረይ ተፋልየ፣ እወ። ብመንፈስን ብሕልናን ግን፣ ብኣበርክቶን ግን ኣብ ጎኒ ሃገረይ፣ ህዝበይን መንግስተይን ክህሉ ኣለኒ። ተወዲኣ። ትማሊ ተጋጊኻ ኢኻ ሄኖግ እሞ፣ ስለምንታይ ሕጂ ትዛረብ ትብለኒ ዲኻ? እዎ፣ ክወጽእ ከለኹ ተጋግየ፣ ሕጂ ግን ነቲ ጌጋይ ኣሪመ። እቲ ሰብ ከኣ ይጋገ ነይሩ ወይ እታ ሰብ ትጋገ ነይራ። ስለዚ ተጋግያ ኣነ ኣብ ሃገራውነታ ተመሊሳ ኢልካስ ኣምጸምጺኻ ናይ ቀደም ሕማቕ ተዛረቦ ስእልታት ኣምጺኻ ገለ ኣምጺኻ። ኖ። እቶም ከምኡ ትገብሩ ሰባት ወይ ትገብራ ሰባት ብጣዕሚ እቲ ሓደ እቲ ትጽሕፍዎን እቲ ትዛረብዎን ሓደ እንታይ መጀመርያ ቸክ ግበሮ። ቅዋምን ቀጥዕን ኣውጻሉ ንሓንጎልካ። ንስኻ ብዛዕባ ኮንስቲቱሽን ናይ ሃገር ዘይኮንካ፣ ኮንስቲቱሽን ናይ ሓንጎልካ ቅድም። ነብስኻ ከይኮንካ ንሃገር ኣይትኸውንን። ሓደ ሰብ በሊሕ ክበሃል ተኾይኑ ቅድም ነብሱ ክኸውን ኣለዎ። ንነብሱ ከይኮነ ሰብ ንሃገር ክኸውን እየ፣ ንጎረቤተይ ክኸውን እየ፣ ነደይ ክኸውን እየ ኣይበሃልን እዩ። እዚ ነብሱ ደይኣለ ሰብ ከመይ ይገብር? ጨጉረይ ደቀምቀምኮ ሰብ ናይ ሰብ ኣነ ዘጋፍ ይብል ኣነ? ኖ፣ ቅድም ጨጉረይ ኣነ። ስለዚ ነፍሲ ወከፍ ኣብዚ ሕጂ እቲ ሓደ ሓደ ግዜ ክንእርሞ ዝግባኣና ከም ኤርትራውያን ተሪፍና ዘሎ ሕድሕድ ተኣሪምና፣ ንሕና ነቲ ጌጋታት ተኣሪምና ሓደ ኣካል ሓደ ተምሳል ምዃን እዩ። ሓደ ኣካል ሓደ ተምሳል ከኣ ኤሪትራ ንመን ትቐርቦ፣ ንመን ትኸፍኦ፣ ንመን ትርሕቖ? ንኹላህና ማዕረ። ኣቦኡ ዝኸፈለላ፣ ኣዲኣ ዝኸፈለትላ፣ ሓኮኣ ዝኸፈለትላ፣ ሓወቦኡ ዝኸፈለላ ነፍሲ ወከፍ ኤርትራዊ እዩ። ወዲ ቆላ፣ ወዲ ተንቤን፣ ወዲ ገለ፣ ወዲ ገለ ዝበሃል ነገር የለን ኣብዚ። ወዲ መታሕት ከፊልላ፣ ወዲ ጋሽ ከፊልላ፣ ወዲ ዓሰብ ከፊልላ፣ ወዲ ደቡብ ከፊልላ፣ ወዲ ሰንሒት ከፊልላ። እዚ ሰብ እዚ ተጋጊ ጸኒሑ ወይ ተጋግያ ጸኒሓ፣ ናይ ቀደም እንዳምጻኹም ግን እዚ ንዓ ሓዘንካ ኣይትረስዕ ምባል ሓደ እዚ ታራ ናይ ኣክቲቪስት ዝበሃል ትርጉም ኣይትፈልጦን ኢኻ። ንኣክቲቪስት ክትከውን ወይ ክትኮኒ ገና ዝተረፈካ ነገር ከም ዘለካ ወይ ከም ዘለኪ ፍለጢ፣ ፍለጥ። ብኣፍካ ኤርትራዊ ምዃን፣ ብኣፍካ ምጽራፍ፣ ብኣፍካ ንስኻ ሕሉፍ ናይቲ ዝተጋግየ ሰብ ኮንካ ምቕራብ ግን ቀዳማይ ጌጋ ዝፈጸምካ ንስኻ ንነብስኻ ምዃንካ እንተፈሊጥካያ፣ መጀመርያ ብረት ሰማእታት ገዲፍና ክንመጽእ ከለና ዓቢ ክንዲ እምባ ዶ ኾን ጌጋ። ንዓና ንዓድና ምምላስ ዘይከልኣና መንግስትና፣ ንዓና ናብ ቤት ጽሕፈትና ምኻድ ዘይከልኣና መንግስትና፣ ለባም፣ ውሕሉል፣ ቁርዑይ ዝኾነ መሪሕነት ናትና ኣቦን ኣደን እዩ መንግስትና። ሶ ሰብ ተጋግዩ እሞ ሕጂ ክምለስ የብሉን። ንስኻ ከምዚ ትገብር ነርካ፣ ኣስተብሂልኩምሉ ኣለኹም ዶ ነዚ ሰብ እዚ? እዚ እኮ ተቃዋሚ እዩ ነይሩ፣ እዚኣ እኮ ተቃዋሚት እያ። እዎ ተቃዋምቲ ኢና ኩላህና። እንተዘይንቃወም ካብ ኤርትራ ኣይምወጻና። እዎ ኩላህና ካብ ኤርትራ ተቃዋሚና እንተዘይንወጽእ ኣብቲ ግንባር ምሃለና፣ ኣብቲ ልምዓት ምሃለና። ነፍሲ ወከፍ ካብ ኤርትራ ክወጽእ ከሎ ሰብ ኢሌጋል ይወጽእ፣ ብዘይሕጋዊ ይወጽእ ሰብ። ስለዚ ብዘይሕጋዊ ምውጻእ ገበነኛ ማለት ኣይኮነን። ተጋጊኻ ማለት ኣይኮንካን ዲኻ? እዎ፣ መን ዳኻ ሕሉፍ ኤርትራዊ ትኾነላ ንኤርትራ? ኤርትራ ሕሉፍ ዝበሃል የለን ኣብ ዲያስፖራ ዘሎ። ሕሉፍ ኩን፣ ወላ ጀነራል ኩን፣ ወላ ኮነሬል ኩን፣ ወላ ዶክተር ኩን፣ ዋላ እቲ ከምዚ ከማይ ተራ ሰብ ኩን፣ ሕሉፍ ዝበሃል ኣብዚ የለን። ማዕረ ከም ስናት። እቲ ሕሉፍ ስጋብ ሕጂ ጽድሕ ድብለላ ደሎ፣ ሕሉፍ ኮይኑ ከማን ክዛረብ ሰሚዕና ኣይንፈልጥን። ሶ፣ ሓለፋ ኩላህና ህይወት ዝኸፍል ዘሎ እዩ። ሓለፋ ኩላህና ጥሜትን ዕርቃን ዝኸፍል ዘሎ ኣብቲ ውሽጢ ሃገር ዘሎ እዩ። ንሕና መተካእታ ናቶም ኢና። ንሕና መወሰኽታ ናቶም ኢና። ስለዚ ኣብ ሃገር ኤሪትራ ንስኻ ንሰብ ከም ዘይኣቱ፣ ንሰብ ነቲ ጌጋታት ናቱ ተዓባቢኻ ክንረአ ኢና እንዳበልካ ፈኸራ ኣብዚ ዝጸሓፍን ኣብዚ ዝዝረብን ግን እዚ ሓደ ስራሕ ምልክት ናይ ኤርትራውነት ኣይኮነን። እዚ እውን ብመሰረቱ ሓደ ክጠፍእ ዘለዎ እዩ። ንሕና ተዓዊትና ዶ? እወ። እዞም ኩሎም ተጋግዮም ዝጸንሑ ተመሊሶም ዶ? እወ። እዞም ኩሎም ጠፊኦም ዝጸንሑ መጺኦምና ዶ? መርሓባ እወ። ኤሪትራ እኮ ብሃገራውያን እያ ትቐውም ትዕንብብ እምበር፣ ሃገራውያን ኣጥፊእኻ ቻይናውያን ትገዝእ ድያ? ሃገራውያን ኣጥፊእኻ ዶ ኣሜሪካውያን ትገዝእ ኣለኻ ንኤርትራ? ኖ። ንኤሪትራዊ ጠፊኡ ዝነበረ መሊስካ ኢኻ ኤርትራዊ ሓውኻን ሓፍትኻን ትገብር። ስለዚ ታራ ኣክቲቪስት ቅድም መጀመርያ ቀጥዕታት እቶም ናይ ኣክቲቪስት ዘይትፈልጡ ቅድም ኣክቲቪስት እንታይ ክገብር ዘለዎ፣ ኣክቲቪስት እንታይ ስርሑ፣ ኣክቲቪስት ኸ እንታይ እንታይ ከማልእ ኣለዎ፣ ኣክቲቪስት እንድሕር ክኸውን ኮይኑ ኣነሲ እንታይ ክገብር ኣለኒ፣ ነዚ ቅድም ኣማልኣዮ። ስለ ዝተጻረፍካ፣ ስለ ዘይተጻረፍካ፣ ስለ ዝጸሓፍካ፣ ስለ ዘይጸሓፍካ ከምኡ ኣይኮነን። ኣክቲቪስት ክትበሃል እንድሕር ኮንካ መጀመርያ ነዚ ረቋሒታት ሰለስተ ኣርባዕተ ክተማልእ ኣለካ። ንሃገራዊ ንቕሓት ዘይብሉ ሰብ ሃገራዊ ንቕሓት ክተንቅሕ ኣለካ። ንዝተጋገየ ክትእርም ኣለካ። ንዘይፈለጠ ከተፍልጥ ኣለካ። ንዘይ ሃገራዊ ዕጥቂ ዘይብሉ ሃገራዊ ዕጥቂ ክትዕጥቕ ኣለካ። ንዝተጋገየ ክትእርምን ክትመልስን ዳኣ እዩ ዘለካ እምበር፣ ንዝተጋገየ ጌግኡ እንዳምጻኻ፣ ስኻ ኣብ ኤርትራ ኣይትኣቱን ኢኺ፣ ስኺ ኣብ ኤርትራ ኣይትኣቱን፣ መን ኢኻ ስኻ? መን ኢኺ ስኺ? እዚ ክንእርሞ ዝግባኣና ኣብ ኤርትራውያን። ሕጂ ኣወል ተዛዚሙ እዩ ንሕና። እዞም ኩሎም ተጋግዮም ዝጸንሑ ኣሕዋትና፣ እወ ተጋግዮም። እዞም ኩሎም ተጋግየን ዝጸንሓ ኣሕዋትና፣ እወ ተጋግየን። እንታይ ኮይነን ኣጋግየን? ደጋግየን ረኺበን። ዝደለናዮ ዘመን ኣዝዩ ሓደገኛ ዘመን እዩ። ካህን ዝጋገየሉ ዘመን፣ ጳጳስ ዝጋገየሉ ዘመን። ብምንታይ? ብዶላር። እወ። ጀነራል ዝጋገየሉ ዘመን። ብምንታይ? ብዶላር። ኣይኮነን ዶ ቆልዓ ሰበይቲ ንኣሹ ስቕ ኢልካ ደይጠቅም፣ ንሕና መንእሰይ ተጋግዩ ኢልና ክንብል ዝኾና፣ እቶም ዓበይቲ 30 ዓመት ዝተጋደሉስ ብዶላር ኣብዚ ኮይኖም ዝጻረፉ። ብዶላር ተሸይጦም ነቲ ዝሰርሕዎ ታሪኽ የባላሽዉ። ነቲ ኣቦኦም ዝሃነጾ፣ ባዕሎም ዝሃነጽዎ ኣዕኑድ ፋስ ገይሮም ቆርጽዎ ወይ ሓዊ እንድድዎ። በል ወዲያ። ሃገር ከም ሓንቲ ቤት ኣቦና ጌርና ንውሰዶ። ንቤት ኣቦይ ኣነ ሓደ ሓወይ መጺኡ፣ ነቲ ቤት ኣቦይ ኣነ የዕንየስ ሓድሽ ገዛ ክሰርሐ እየ እንተ ኢሉኒ፣ ብኸመይ? እንታይ ኣለካ ዘዳለኻዮ ቅድም? ካብዚ ናይ ኣቦይ ቤት ዝጽብቕ ክትገብሮ ትኾንካ ኣርእየኒ። ወኸርእየኒ ኣሎ እቲ ሓወይ፣ እንተዘይኮይኑ ቤት ኣቦይ ኣነ ኣየቕርቦን እየ። ቤት ኣቦይ እንድሕር ኣነ ከፍርስ ኮይነ ሓወይ ወይ ሓብተይ፣ ቅድም ካብዚ ቤት ኣቦይ ትጽብቕ ክትገብር ደሊኻ ቀረብ ናትካ ርእየኒ። ክንደይ ካሻትርስ ኣድልያ፣ ክንደይ ኢንጂነርታት ኣድልይዋ፣ ክንደይ ነዳቕ ኣድልይዋ፣ እንታይ ዓይነት ኩሉ ክቕርብ ኣለዎ ቅድም። ቀሪቡ ነዚ ቤት ኣቦይ ክሕድሶ እየ እንተ ኢሉኒ፣ ወል። መብዛሕትኡ ኣብዚ ንሪኦ ዘለና ኣብዚ ናይ ፌስቡክ ማለት እዩ፣ ከም ኣንጻር ኤርትራ ዝኾኑ እንታይ እዮም ተሪኢኻዮም? ሓድሽ መንግስቲ ክንተክል ኢና፣ እሰያስ ክንዕኑ ኢና። መብዛሕትኡ እንተሪኢኻ፣ ሕጂ እዚ እንታይ እዩ? ሕራይ ጽቡቕ ንበሎ። ድሕሪ እሰያስ ከ ናበይ? ክምልሶ ክእል ኣለዎ። ድሕሪ ነዚ ዘይትምልሶ ኾንካ፣ ነቲ ዓንዲ ኣቦኻ ኣፍሪስካስ ዓንዲ ናይ መን ኢኻ ክትተክል እሞ? ኣቦኻ ቀቲልካስ ኣቦ እንዳ መን ኢኻ ክትተክል? ታሪኽካ ኣዕኒኻስ ታሪኽ ናይ መን ኢኻ ክትሃንጽ እሞ? መንግስትኻ የዕኒኻስ መንግስቲ ናይ መን ኢኻ እሞ ከተምጽእ? ቅድም ኣዳሉ። ብኣፍካ ኣብዚ መንግስቲ የብልካ፣ ውድብ የብልካ፣ ዘቕረብካዮ ዕላማ የብልካ፣ ዘቕረብካዮ ሕጊ የብልካ፣ ዘዳለኻዮ ቅዋም የብልካ፣ ዘዳለኻዮ ሕጊ የብልካ። ኣልዕል ኣቢልካ ከምዚ ናይ ቀዛፊ ኣቦኦም ቀቲሎም እንታይ ረኺቦም ሊብያውያን? ኣነ ኩሉ ግዜ ነፍሲ ወከፍ ኤርትራዊ መጽሓፍ ኩሉ ግዜ ንዓኹም ዕድለኩም እየ፣ ሓደ መጽሓፍ። መጽሓፍ ናይ ሊብያ እየ ድህቦ ንነፍሲ ወከፍ ኤርትራዊ። መጽሓፍ ናይ ዒራቕ እየ ድህቦ፣ ናይ ድሕሪ ሰዳም። መጽሓፍ ናይ ሲርያ እየ ድህቦ ኣነ ንዝኾነ ሰብ። ኣንብቦ በብቋንቋ፣ ተደሊኻ ብዓረብ ኣንብቦ፣ ተደሊኻ ብግሪክ ኣንብቦ፣ ተደሊኻ ብትግርኛ። ኮለል ከይበልና ግን ዝዘ ናይ ቀዛፊ ንኺድ። ቤት ቀዛፊ ክዕንዉ ዝተበገሱ ሊብያውያን እዮም። ነቦኦም ዝቐተሉ ሊብያውያን እዮም። ቤት ኣቦኦም ዘዕነቡ ሊብያውያን። ድሕሪኡ ኸ እንታይ መጺኡ ትሕቶ? ስለዚ ነዞም ንሕና ናትና ንብሎም ዘለና ከምኦም ጌርና ንውሰዶ። ቤት ኣቦይ ኣፍሪሰ ክጽግን እየ ዝብለኒ ሰብ ተኾይኑ ቅድም ቀረብ እዩ ክቕርብ ዘሎ። ኣነ መንግስቲ ኤሪትራ ኣነ ኣየድልየንን እዩ እንድሕር ድብል ኮይነ፣ ካብ መንግስቲ ኤሪትራ ዝሓይሽ ንዓይ ከምጻለይ ኣለዎ። ቀሪቡ ምስ ዕጥቁ፣ ምስ ኣጽዋሩ፣ ምስ ሰራዊቱ፣ ምስ ኩሉ ቀረባቱ ክርእየኒ ኣለዎ ንዓይ። ሶ፣ እዚ እንድሕር ንዓይ ኣነ ዝምእማን ኮይኑ፣ ከም ህዝቢ ኤርትራ፣ ወኪል ህዝቢ ኤርትራ ተኮይነ፣ ኦኬ፣ ንስኻ ኮፈል፣ ንሕና ዝሕሸና ክብል ይኽእል እየ። ኣብ ፌስቡክ ፕሬዚደንት መሪጽካ፣ ኣብ ፌስቡክ ኣመሓዳሪ መሪጽካ፣ ኣብ ፌስቡክ ዋና ምኽትል ናይ ጀነራል መሪጽካ፣ ኣብ ፌስቡክ ሓደ መራሒ ናይ ሃይማኖት መሪጽካ፣ ሕጂ እቲ ዘሎ መንግስቲ ነዕንዎ ትብል። ስለዚ ቤት ኣቦይ ክዕኑ እንድሕር ኮይነ ኣነ ንቤት ኣቦይ ክትክእ ዝኽእል ቅድም ቀረብ ከይረኣኹ ቤት ኣቦይ ግና ናይ ዕንወኒ ሓወይ ኣይፍቅደሉን እየ። ስለዚ እቶም ኣብዚ ከምዚ ዓይነት ዝጸንሐ ሕጂ ተቃወምቲ ኢኻ ገለመለ ትብሎም እውን ኣይኮኑን። ተቃወምቲ እውን ኣይጸንሑናን እኮ። ተቃወምቲ እንተዝህልዉና ዕድለኛታት ኢና። ተቃወምቲ ዝበሃል ኣብ ኤርትራ የለን። ንቀዛፊ ቀቲሎሞ፣ ተቃወምቲ ኣይኮኑን ቀቲሎሞ። ነቦኦም እዮም ቀቲሎም። ነቦኡ ዝቐተለስ እንታይ እዩ? መን እዩ ደገላግሎ? ኣቦኻ እንድሕር ቀቲልካ የለን። ሊብያ ናብ 100 ዓመት እንድሕሪት ተመሊሳ ኣላ። ሊብያ 3 ሚልዮን ዝኾኑ ሞይቶም ኣለዉ። ሓንቲ መዓልቲ ዜና ናይ ዓለም ዘን ኩለን ዲክታተር ዝብሎ ነበራ ንቀዛፊ ኣቃሊሐና ንፈልጣ። ጎደጉድን መቃብርን ናይ ሊብያ ተቃሊሑ ይፈልጥ፣ ዕንወት ናይ ሊብያ ተቃሊሑ ይፈልጥ። ካብዚ ዘይትመሃር ነብሲ ወከፍ ኤርትራዊ ትመሃር ጥራሕ እዩ ዘለካ እኮ። ስለዚ ቤት ኣቦኻ ክትዕኑ እንድሕር ኮንካ ቅድም መጀመርያ ባዕልኻ ንቤት ኣቦኻ ኣይዕኖን እዩ። መብዛሕትኦም እዞም ሓለፍቲ ንብሎም ዘለና ቤት ኣቦም ይዕኑ። መብዛሕትኡ እዞም መራሕቲ ሃይማኖት ንብሎም ዘለና ቤት ኣቦም ይዕንዉ። ካልእ ቤት ደየዳለኻ ኸዓ ቤት ኣቦኻ ይዕኖን እዩ። ነብሲ ወከፍ ነቲ ዘሎ ናይ ኣቦኻ ዕና እኹል እዩ። ሓንቲ ዓንዲ እንድሕር ንሳ ፍልሖ በሊዕዋ ንዓ ክትጽግና እዩ ዘለካ። ንዓ ክትትካ እዩ ዘለካ እምበር ነተን ሸሞንተ ዓንዲ ኣይትዕንወን ኢኻ። ቅድም ናታ፣ እታ ነታ ኢኻ ክትትካ ዘለካ። ሓደ መንግስቲ ጉድለት እንድሕር ኣለዎ ነቲ ጉድለቱ ጥራሕ ኣይኮንካን ከተማዕዱ ትውዕል። እንታይ ደኣ ነታ ኣወንታ። ስለዚ ኣየናይ ሓሽ ሽዱሽተ ዓንዲ እንተልየን ሓንቲ እንድሕር ተበላሻ ነታ ሓንቲ ምጽጋን ድዩ ዘለካስ ነታ ሓንቲ ክትብልሲ ንኹለን ሽዱሽተን ክተፍርሰን? ከምኡ ዝበሃል ነገር የለን። ነታ ሓንቲ ጥራሕ ኢኻ ትትካ። በርካ ዓቕሚ የብልካን ነቲ። ስለዚ ኣብ መንግስቲ ኤርትራ ሽዱሽተ ኣወንታ እንድሕር ኣሎ፣ ክልተ ኣሉታ እንድሕር ኣሎ፣ ነታ ኣሉታ ክትብልሲ ነቲ? ኖ። ሕጂ ከምዚ ስለ ዘይጸንሑና፣ ዝኾነ ሰብ ከኣ ርድኢት ናቱ፣ ምናልባት ብፍላይ ብሊብያ ዝመጸ ሰብ እንድሕር ርኢና፣ ሓቂ እዩ። መንእሰይ ይሓርቕ፣ ይህረም፣ ይቕረፍ፣ ይጸውት፣ ይመውት፣ ይጠሚ። እዚ ሕጂ ሓሪቑ ተቃዋሚ ኮይኑ እዩ። ተቃዋሚ ይኹን ኣይኮን፣ ሓሪቑ ጥራሕ እዩ ዘሎ፣ ኩሪ። ስለዚ ሕጂ እዞም ዝኹረዩ ኣሕዋትና እንድሕር ተመሊሶም፣ ኣብ ከምዚ ትስዕስዕ ነይርካ፣ ኣብ ከምዚ ትዛረብ ነይርካ፣ ከምዚ ዝመሰለት ጓል ምሳኻ ነይራ፣ ከምዚ ዝመሰለ ሰብኣይ ምሳኻ ተሳኢሉ፣ ከምኡ ኣይንበል። እዚ ብመሰረቱ ጌጋ ስለ ዝኾነ፣ ንሕና ኣሕዋትና ኣብዚ ሰዓት እዚ ወሸለኸ ተመሊሶምልና፣ ወሸለኸ ተጋግዮም ተኣሪሞምልና። እዎ፣ ዝተኣረመ ሓውኻ ተኽብሮ ጥራሕ። ዝተኣረመት ሓብትኻ ተኽብራን መርሓባ ኢልካ ኢኻ ትቕበላ። ስለዚ እቶም ሓደ ሓደ ኣክቲቪስቲ ኣብዚ ድሪኦ ዝጽሕፉ ወይ ተንብቡ ወይ ከኣ ትምድሩ፣ እዚ ሓደ ዓቢ ጌጋ ኣሎ። ነዚ ጌጋ እዚ ነፍሲ ወከፍ ኤርትራዊ ክእርሞ ይግባእ። እዚ ወዓል ሕደር ዘይብሉ እዩ። ኩሉ ግዜ ዋላ እኳ ንዛረበሉ ተኾንና፣ ሕጂ ግን ግዜኡ ኣኺሉ እዩ። ይኣክል። ሕጂ ካልእ ንስኻ ንሕና ምናልባት ምስቲ ሓደ ምስቲ ሓደ ንጻረፈሉ ገለ መለ ከምኡ የለን። ነንሕድሕድና ጥራይ ሕጂ ብሳሙና ተሓጻጺብና፣ ዝተጋገየ ኣሪምና፣ ዘይተጋገየ ኸኣ ነንሕድሕድና ተኸባቢርና ንኸደሉ መንገዲ ጥራይ ዘለና። ሕጂ ተሪፉ እዩ። ምናልባት ዋላ ኣብዚ ሶሻል ሚድያ ንጥቀመሉ ጽፉፍ ክኸውን ኣሎ። ሕጂ እቲ ንጥቀመሉ ንዓና ዝጠቅምን ኣብ ነንሕድሕድና ንደከባብርን ጥራይ። ምክብባር ሓይሊ እዩ። ምፍቓር ሓይሊ እዩ። ስለዚ ከይተኸባበርካን ከይተፋፈቐርካን ከኣ ድመጽእ ሓይሊ ስለ ዘየለ፣ ንሕና ኩሉ ግዜ ኣብ ሓይልና ነድምዓሉ ጥራይ። ሕጂ ሕድሕድ ተኸባቢርና፣ ሕድሕድ ተረዳዲእና ንኸደሉ ንስጉመሉ ግዜ ኣኺሉ ስለ ዘሎ፣ ኣብዚ ግዜ እዚ ነድህብ ድብል። እዚኣ ኸኣ ከም ሓንቲ ለወባ ኩሉ ግዜ ከመሓላልፋ ይፈቱ ማለት እዩ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ልሙድ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም እውን ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓይልታት ምክልኻል ኤርትራ።